ክብሪ ኩሉ ነቲ ዓቢ ሽምካ ኹን። ብስም ኢየሱስ። ኣሜን። God bless you. God bless you. ከመይ ቀኒኹም? ደሓን ዶ ቀኒኹም? እንቋዕ ብሰላም ናብ ቤት እግዚኣብሔር መጻኹም። እቲ ቃል ከም ዝብሎ፣ ናብ ቤት እግዚኣብሔር ንኺድ ምስ በሉኒ፣ እንታይ ገበር እየ ዝብል ልበይ? ልብና እንታይ ክገብር ኣለዎ? እንታይ ስለ ዘሎ ቤት ኣምላኽ? ኣብ ቤት ኣምላኽ ሓጎስ ኣሎ። ኣሜን። መንፈስ ቅዱስ ዘለዎ ኣብኡ እንታይ ኣሎ? ሓጎስ ኣሎ፣ ምጽንናዕ ኣሎ፣ ዕረፍቲ ኣሎ። ክብሪ ኩሉ ንኣምላኽና ይኹን። ኣሜን። እስኪ ንመዘምራን ሓንሳእ ጎይታ ባርኽኩም በሉለይ። ኣምላኽ ዝተመስገነ ይኹን። ኣምላኽ መመሊሱ ይረድኦም ኣሎ። ኣምላኽ ከኣ ንሓዋሮም ክረድኦም እዩ። ኣሜን። ኩላትና ንኣምላኽ ከነምልኽ እንታይ ጌርና ኣሎና? ተፈጢርና ኣሎና። ኣምላኽ ዝተመስገነ ይኹን። ብቐጥታ ናብ ቃል ኣምላኽ ክንከይድ ኢና። ሎማዓንቲ ቃል ኣምላኽ ዘገልግለና ፍሉይ ጋሻ ኣይኮነን፣ ግን ፍሉይ ነዚ መድረኽ ሓድሽ እዩ። ሓውና ናቲ ሎማዓንቲ ብቃል ኣምላኽ ከገልግለና እዩ። ናብ ክጽውዐ እስኪ ጎይታ ባርኽካ በልዎ። የሱስ ወዲ ኣምላኽ እዩ። የሱስ ትማልን ሎምን ንዘላለም ንሱ እዩ። ኣሜን። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም። ባህገይ ኩሉ ኸኣ ኣባታቶም እዩ ዘሎ። ኣሜን። ባህጊ እግዚኣብሔር ኣባኻ ዝኾነ ህዝቢ ኣምላኽ ብፁዕ ኢኻ። ኣሜን። የሱስ ክርስቶስ ጎይታ እዩ። ቅድሚ ምጅማረይ፣ ምናልባት እቲያ ድሕሪ ሕጂ ብትሕትና ማለት እዩ፣ ንዓይ ተኾይና እታ ጣቕዒት ትትረፈኒ እያ። እሺ ዶ? ድሕሪ ሕጂ ጎይታ ይባርኩም። ስለ ዝተዋሃብኩኹም ንኣምላኽ ምኽባር እዩ። ኣነ እውን እደልየ፣ ግና እሳ ደሓን እያ፣ ትትረፈኒ። ጎይታ ይባርኩም። ሓጻር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነኽብረካ ኣለና። ኣቦ፣ መንፈስካ ኣብ ማእከልና ስለ ዘሎ፣ እግዚኣብሔር ብኹሉ ይድግፈና፣ ብኹሉ ይረድኣና። ኣቦ፣ ብኣኻ ንብርትዕ ኣለና። እግዚኣብሔር፣ ብብዙሕ ነገር እኳ ንሓልፍ እንተኾንና፣ ብብዙሕ ውረድ ደይብ እኳ፣ እግዚኣብሔር፣ ኣብ ህይወት ኣብዛ ምድሪ ክሳብ ዘለና፣ ግናኸ ሳላ መንፈስካ ኩሉ ክኢልናዮ። እግዚኣብሔር፣ ብሰላም ብደሓን ንኣቱ ንወጽእ፣ ኣብ ቅድሜኻ ንመላለስ ኣለና። ጎይታ፣ ክብሪ ንበካ ኣለና። ስለ ዝነበረ ኩሉ ኣገልግሎት፣ ካብ ጸሎት ጀሚርካ፣ መዘምራን፣ ህፃናት፣ እግዚኣብሔር፣ ናይ ሞባዕሽር፣ ብኹሉ እግዚኣብሔር፣ ንስኻ ክብሪ ውሰድ። እግዚኣብሔር፣ ሕጂ ድማ ቃልካ ኣብ ማእከልና ይገለጽ። ብሽም የሱስ ክርስቶስ ናዝሬታዊ፣ ነተን ጽሑፋት ከስተውዕልወን ኣእምሮኦም ከፈተሎም ከም ዝተባህለ፣ እግዚኣብሔር ኣእምሮና ክኽፈት እሞ፣ ጽሑፋት ከነስተውዕሎ፣ ክንባረኽ፣ ክንጥዒ፣ ክንፍወስ ብሽም የሱስ ክትረድኣና ንልምነካ። ኩሉ ክብሪ ንዓኻ ይኹን። ብሽም የሱስ፣ ኣሜን። ሎሚ ንሪኦ ክፍሊ ካብ ሉቃስ ምዕራፍ 1 ክንከይድ ኢና። ኩልኻትኩም መጽሓፍ እግዚኣብሔር ዝሓዝኩም ሉቃስ ምዕራፍ 1 ክትከፍቱ ኢኹም። ምድንጋር ከይፍጠር መጽሓፍ እግዚኣብሔር እዚኣ። እሺ ዶ? ሉቃስ ምዕራፍ 1። ካብ ቁጽሪ 5። እና እቲ ዛንታ ኩላትና ንፈልጦ ኢና፣ ናይ ዘካርያስ፣ ቤተሰብ ዘካርያስ ዛንታ እዩ። ብዘመን ሄሮድስ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ፣ ብኹሉ ትእዛዝ እግዚኣብሄር ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን፣ ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ምናልባት ኣብዚ ከም ዝረኣናዮ እቲ ጸሓፋይ ነታ ስድራ ቅድሚ ምልላዩ እቲ ድሕረ ባይታ ናይቲ ኣበየናይ ግዜ እዮም ነይሮም፣ ኣበየናይ ሃዋሁ፣ ብዘመን መን ኢሉ ተንኪፍልና ኣሎ። ምናልባት እቲ ዘመን ምፍላጡ ኣገዳሲ ዝገብሮ ስለምንታይ እዩ? ኩላትና ከም ንፈልጦ ኣብዚ ዘመን እዚ ካብቲ ናይ መወዳእታ ነቢ ሚልክያስ ክሳብ ኣብዚ ዮሃንስ ይክውለድ ጸኒሕና ክንመጾ ኢና ዝነበረ ናይ ከባቢ 500 ዓመት ናይ ጸልማት ግዜ ዝበሃል ወይ ድፍለጥ ነቢ ዝበሃል ንህዝቢ ኣምላኽ መስመር ዘትሕዝ ዘቕንዕ ዝፍለጥ ዝበሃል ነቢ ዘይነበረሉ እሞ ህዝቢ ኣምላኽ ድማ ኣብ ጸልማት ኣብ ዝተሓዋወሰ ዘመን ኣብ ዝነበረሉ እዚ ዘካርያስ ዝበሃል ካህን ምስ ሰበይቱ ኤልሳቤጥ እትበሃል፣ እዚኣቶም ካብ ለዋውያን እዮም። ካህን እዩ፣ ሰበይቱ እውን ጓል ኣሮን እያ። ንእግዚኣብሔር ብፍርሃት ብጽድቂ ኣብ ቅድሚኡ እንዳተመላለሱ ዘገልግልዎ ዝነበሩ እዮም ማለት እዩ። እቲ ግዜ ምናልባት ካልእ ብጀካቲ በዚ እቲ መንፈሳዊ ገጽ ናይቲ ግዜ ክኸውን ከሎ፣ በቲ ካልእ ገጹ ድማ እቲ ፖለቲካዊ ገጹ ተሪኢኻዮ ድማ እስራኤል ኣብ ትሕቲ ግዝኣት ናይ ሮማውያን ወዲቓ፣ በቃ ዘይምችእ ዝነበረ፣ ክንደይ ኣብ ማእከል ክንደይ ገልጠምጠም ቀናኣት ዝበሃሉ ሓራ ከውፅዋ ይቕተሉ ይእሰሩ ብዙሕ ነገር እዩ ነይሩ ማለት እዩ። በቲ ሓፈሻዊ ቆጠባ መፂኻ ብኩሉ መዳይ ብማሕበራዊ ናብራ መፂኻ ምቹእ ኣይነበረን እቲ ግዜ። እዚ ሰብኣይ እዚ ግና ኣብዚ ከምዚ እዋን ንኣምላኽ ብጽድቂ ብቅድስና እናኣገልገለ ዝነብር ዝነበረ ሰብኣይ እዩ። ክንሪኦ ከለና ዕለቶም ዝሓለፈ ኣረገውቲ ኮይኖም ክገርመኩም እዞም ከምዚ ዝመሰሉ ስድራ ቤት ገጅፍ ጎደሎ ኸዓ ኣብቲ ገዛ ኸዓ ኣለዎም። ጻድቃናት እዮም፣ ንእግዚኣብሔር የገልግሉ ኣለዉ። ኣብቲ ገዛ ግን ሓደ ገጅፍ ጎደሎ ኣሎ ማለት እዩ። እሱ ኸዓ እዚኦም ሰባት እዚኦም ውላድ ኣይነበሮም። ምናልባት ኩላትና ብፍላይ ሴሚቲክ ድኾነ ከማና ናይ ማእከላይ ምብራቕ ከባቢ ኩሉ ተርኢናዮ እቲ ናይ ውላድ እቲ ኣታችድ ሚኒንግ ንብሎ ነገር ማዕረ ክንደይ በቃ ፍሉይ ክስታይ ምዃኑ ንዝንጉዕ ኣይመስለኒ። እዞም ስድራ ቤት እዚኦም ክንድኡ ዝኣክል ብጀካ እቲ ብቐንዱ ውላድ ከይኮነ ብድሕሪኡ ዘሎ ኣታችድ ሚኒንግ ንሱ ኸዓ የኽብዶ እዩ ማለት እዩ ኣብ ከም ህዝብና ዳ መሰለ። እዚ ዘመሰለ ገጅፍ ሕቶ ኣብቲ ገዛ እንከሎ እዞም ሰባት እዚኦም ግና ኩሉ ግዜ ንኣምላኽ ብቕንዕና እንዳተመላለሱ የገልግልዎ። ኢየሱስ ክርስቶስ ጎይታ እዩ። ሓንሳብ ሓንሳብ እተገልግል ንእግዚኣብሔር እትነብር ጎደሎኻ ስለ ዝተመልአ፣ ሕቶታትካ ስለ ዝተመለሰ፣ ጽቡቕ ስለ ዘሎ እቲ ኩነታት ኣይኮነን። እግዚኣብሔር ክግልገል ዝግብኦ ኣምላኽ ስለ ዝኾነ ጥራይ። ኣሜን። ኢየሱስ ክርስቶስ ጎይታ እዩ። ዝኾነ ይኹን እቲ ዘለኻዮ ግዜ፣ እቲ ዘለኻዮ ኩነታት፣ እቲ ዘለኻዮ ሕቶ ብዙሕ ነገር ክኸውን ይኽእል እዩ። ምግልጋል ንኣምላኽ ግን ናይ ምፍጣርና ዕላማ እዩ። እቲ ንኽብረይ ዝደኮንክዎ ህዝበይ ምስጋናይ ከዘንቱ እዩ። ኣሜን። እቲ ዝተደኮንካሉ ዕላማ ብቐንዱ ንእግዚኣብሔር ምኽባር ወይ ምግልጋል ስለ ዝኾነ፣ ስለዚ እዞም ሰባት እዚኦም ከምኡ ኮይኖም እናገልገሉ ከለዉ ውርድ ኢልና ክንርኢ ኢና። 8 ክንቅጽላ። ኮነ ድማ ብተራ ወገኑ ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናት ናብ ቤት መቕደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ። ምናልባት ኣብዚ ኩላትና ንፈልጦ ኢና፣ እቲ ልማድ ካህናት 24 ክፍሊ ኣሎ፣ ከምቲ ኣብ ሕጊ ተጻሒፉ ዘሎ። ሓንቲ ክፍሊ ትመጽእ፣ ሰሙን ሙሉእ ኣብ ቤት መቕደስ ኮይና ተገልግል ማለት እዩ። ወዲኣ ሰሙና ትኸይድ። ምናልባት 24 ስለ ዝኾነ ኣብ ዓመት ክልተ ግዜ ዕድል ኣሎ ማለት እዩ። ልክዕ እታ ናይ ተራ ወገኑ ምስ ኣኸለት፣ ኣነ እኮ ከምዚ ዘለኒ ሕቶ፣ ከምዚ ዘለኒ ክባደት፣ ዘመነይ ሙሉእ ንኣምላኽ ለሚነዮ፣ ዘመነይ ሙሉእ ንእግዚኣብሔር ሓቲተዮ፣ ግደይ ዘይገበረ፣ ቁሊሕ ዘይበለኒ፣ ባዕ ሕጂ ሰልችኒ፣ በቃ ከከይድካ ምግልጋል እንታይ እዩ ትርጉሙ ኣይበለን። በታ ሰዓቱ፣ በታ መዓልቱ፣ በታ ናይ ኣገልግሎት ግዜኡ ኸዓ ከም ልማዱ ናብ ቤት መቕደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ። ምናልባት እዚ ዕጭ ድብል ዘሎ ነገር ኣብቲ ሽዑ ግዜ ሰለስተ ካህናት ኣብቲ ቀደስ ዝበሃል ቦታ ከገልግሉ ከለዉ ሰለስተ ካህናት እዮም ዝኾኑ። እቲ ሓደ እንታይ ይገብር? ነቲ ተን ዕፃ ንምንታይ እዮም ዘዋድቕሎም? ሓደ ነገር ክነግረኩም ምእንታን ኢለ። ነቲ ዝሓደረ ወይ ቅድሚኡ ዝነበረ ሓሞኽሽቲ ናይቲ ኣገልግሎት የፅሪ። እቲ ካልኣይ ካህን ከዓ ሓዊ፣ ዕንጨይቲ፣ ገለመለ ቀራሪቡ የዳልዎ። እቲ ሳልሳይ ከዓ ዕጣን ሒዙ በቃ ንህዝቢ ኣምላኽ ከማልድ ማለት እዩ። በቃ ኩሉ ጸሎት ናይቲ ብምሉኡ እስራኤል ዝበሃል ሒዙ ከዓ ናብ ኣምላኽ ይቐርብ ማለት እዩ። እዚአን እየን እተን ሰለስተ ኣገልግሎት። ዕጫ ተገበርካ ሽዑ ንዕኡ እንታይ በፂሓቶ? እታ ዕጣን ሒዝካ ኣብ ቅድሚ ኣምላኽ። ናይ ባዕሉ ሕቶ ዘይተመለሰ ናይ ክንደይ ህዝቢ ሕቶ ሒዙ፣ ጸሎት ሒዙ፣ ዕጣን ኣብ ቅድሚ ኣምላኽ ክቐርብ። እሰያ ካብተን ሰለስቲአን እታ ትበሃግ ዕጫ እሰያ። ክገርመኩም ንሕና ካብዚ ዝበልጽ ዕጻ በጺሕና እዩ። ድሕሪ ርኢኹሞ ኣብ መዝሙር ክቡር ዕጻ በጺሕኒ፣ እረ ብሉጽ ዕጻ፣ እረ ግሩም ርስቲ መጺእኒ ክብል ከሎ ነዚ ነገር እዚ ኣብ ግምት የእትዩ እቲ ጸሓፋይ ዝጽሕፍ ዘሎ። ንሳቶም ዕጽ ክዋደቑ ከለዉ ኣብቲ ቀደስቲ ኮይኖም በቃ እዚ ዝበልክዎ ኣገልግሎታት ንምግባር እዩ። ንሕና ብክርስቶስ ኢየሱስ ድሕሪ ዕብራውያን ብምሉእ እቲ መጽሓፍ ርኢናዮ። ዕብራውያን 9 እንታይ ይብል? በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና። ኣሜን። እሳቶም ኣብቲ ቀደስቲ ከም ዝገብሩ ከለዉ ንሕና ካብኡ ዝኸብር ዕጫ፣ ክቡር ዕጻ ስለ ዝበጽሓና ትኽ ኢልና ኣብቲ ቀደስቲ ቅዱሳን ኣቲና ገጽ ንገጽ ምስ እግዚኣብሔር ንራኸብ። ኣሜን። የሱስ ክርስቶስ ጎይታ እዩ። ስለዚ በቲ ግዜ ዕጣን 10 ቀጸለ። በቲ ግዜ ዕጣን ከዓ ኩሉ እቲ ብዙሕ ህዝቢ ብወፃኢ ኮይኑ ይጽሊ ነበረ። ኣብዚ እንታይ ሓደ ነገር ትንክፍ ከብሎ ዝደሊ፣ እቲ በዓል ሕቶ፣ እቲ ብዙሕ ክባደት ኣብ ገዝኡ ዘሎ ውሽጢ ኣትዩ ንእግዚኣብሔር ከገልግል ከሎ ተኹላ ዝመልኣላ ብደገ እያ ዘላ። በቲ ወገን የማን መሰዊዕ ዕጣን ድማ መልኣኽ እግዚኣብሔር ደው ኢሉ ተራእዮ። ዘካርያስ ከዓ ርእይዎ ሰንበደ፣ ፍርሃት እውን ወደቖ። እቲ መልኣኽ ድማ በሎ፣ ዘካርያስ ጸሎትካ ተሰሚዑልካ እዩ እሞ ኣይትፍራህ። ኣሜን። ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙ እውን ዮሃንስ ክትሰምዮ ኢኻ። ሃሌሉያ። የሱስ ክርስቶስ ጎይታ እዩ። እዚ ሰብኣይ እዚ እሙን ኮይኑ ንእግዚኣብሔር ከገልግል ከሎ ሓደ መዓልቲ መልኣኽ እግዚኣብሔር መጺኡ ተገሊጹ፣ ኣይትፍራህ፣ ጸሎትካ ተሰሚዑልካ እዩ። ናይ ዘመናት ሕቶኻ ሎማዓንቲ ክምለስ እዩ። ናይ ዘመናት ሕቶ ደለካ ሎሚ እግዚኣብሔር ክምልሰልካ እዩ። ኣሜን። እዚ ቃል ክንዛረቦ ከለና መንፈስ ናይቲ ቃል ሎሚ ክዓይ እዩ። ኢየሱስ ክርስቶስ ጎይታ እዩ። ኣሜን። ስልጣን ቃል ኣምላኽ ርዳኣና እዩ። ኢየሱስ ጎይታ እዩ። ሎሚ ናይ ዘመናት ሕቶኻ ዝምለሰሉ መዓልቲ እዩ። ኣይትፍራህ። ሰበይትኻ ክትጸንስ እያ፣ ወዲ ክትወልደልካ እያ፣ ስሙ ኸዓ ዮሃንስ ክበሃል እዩ። ብዙሕ ዘመን ዝተጸበየ ሰብኣይ እግዚኣብሔር ስም ዘውጻሉ መልሲ ተቐቢሉ። እግዚኣብሔር ስም ዘውጻሉ መልሲ ክትቅበል ኢኻ። ኣሜን። ኢየሱስ ክርስቶስ ጎይታ እዩ። ስም ዘውጻሉ መልሲ ጸሎት። ምናልባት እግዚኣብሔር ተዳሪእናዮ 12 ዝኾኑ ሰባት ስም ኣውፂሎም ኣሎ፣ ባዕሉ ማለት እዩ። ካብ ኣዳም ጀሚርካ ክሳብ ኢየሱስ፣ መበል 12 ኢየሱስ ትብልዮ ክድበላ ንማርያም ማለት እዩ። ሓደ ካብኣቶም እዩ ዮሃንስ። እቲ ዘገርም ደሓን ገሊኡ ንጥር ንጥር ክብሎ ምእንታን ትፈልጥዎ ከዓ ስለ ዝኾንኩም፣ ዮሃንስ ክበሃል እዩ ምስ በሎ እንታይ እንታይ ከም ዝገብር ነጊርዎ። ንሱ ዓብዪ ክኸውን እዩ፣ ወይንን ዘስክር መስተን ኣይክሰትን እዩ፣ ንደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ፣ ንሱ ብቑዕ ህዝቢ ንእግዚኣብሔር ከዳሉ እዩ እንዳበለ ስሙ ነጊርዎ። እቲ ኣናባብርኡ ነጊርዎ፣ ከመይ ከም ድነብር። ናዝራውያን ዝበሃል ንፈልጦ ኢና፣ ከም በዓል ሲምሶን። መሊሱ ከዓ ስርሑ ወይ ተልእኹ ኣብዛ ምድሪ እንታይ ምዃኑ ከዓ ነጊርዎ። ሰለስተ ነገር፣ ስሙ፣ ባህርያቱ፣ ኣናባብርኡ፣ ድሓር ድማ እቲ ሚሽን ወይ እቲ ናቱ ተልእኾ ብንጹር ነጊርዎ እዚ መልኣኽ እዚ። ኣስተውዕሉ ሕጂ ናይ ዮሃንስ መልሲ። 18 ከንብብ እየ። ዘካርያስ ከዓ ነቲ መልኣኽ፣ ኣነ ኣሪገ እየ፣ ሰበይተይ ከዓ ዕለታ ሓሊፉ እዩ እሞ ነዚ ብምንታይ ክፈልጦ እየ በሎ። ዘገርም መልሲ እዩ። ክንርኢ ኢና ዳሕራይ፣ እቲ መልኣኽ ሰንቢዱ ወይ ተቖጢዑ እዩ። ደሓር ክንጠቕሶ ኢና። ስማዕ እንዶ ኢልዎ፣ ኣነ ኣሪጉ፣ ሰበይተይ ዕለታ ሓሊፉ፣ ነዚ ትብሎ ዘለኻስ ብምንታይ ክፈልጦ? ክገርመኩም፣ እዚ መልኣኽ ንጹር ነገር እዩ ነጊርዎ። ስሙ፣ ተባዕታይ ውሉድ፣ ባህርያቱ፣ ተልእኹኡ፣ ኩሉ ነገር ብንጹር ኣቐሚጡ ኣሎ። እሞ ብምንታይ እየ ዝፈልጦ? ዋ፣ ካብዚ ንላዕሊ እንታይ መፍለጢ ኢኻ ትደሊ ዘለኻ? ካብዚ ንላዕሊ ትፍለጥ? ንሓደ ሰብ እኮ ንሓደ ነገር ክትፈልጦ ተኾይንካ፣ መን እዩ፣ እንታይ ይበሃል፣ ኣበይ ይሰርሕ፣ ከመይ ዝበለ፣ ብድሕሪኡ ኣነ ኣይፈልጦን እየ ክብል እኽእል ድየ? ፓስተር ቴዲ በሃል ከም ዝበለ፣ ከም ዝበለ ተባሂለ፣ ኩሉ ነገር እቲ ዲቴይል ዘንበብናዮ፣ ከምኡ ድመስል ነገር ድሕር ነጊርኩምኒ፣ ብምንታይ ክፈልጦ እየ? ኣይፈልጦን እየ ክብል ኣይኽእልን። ብኻልእ ኣዘራርባ ኸኣ እንታይ እዩ ድደሊ ዘሎ? ብኻልእ ኣዘራርባ ምልክት። ብምንታይ ክፈልጦ እየ ክብል ከሎ ጽቡቕ ምልክት ክወሃበ እዩ። ክንርኢ ኢና እቲ ምልክት ደሓን። ምልክት እዩ ዝሓትት ዘሎ። ሓንሳብ ሓንሳብ ብዙሕ ዝጸለናሉ፣ ምናልባት እንታይ ኮይኑ ይስምዓኒ፣ ዮሃንስ ንብዙሕ ዘመን ምስ ሰበይቱ ኤልሳቤጥ ምስ ለመኑ፣ ምስ ለመኑ፣ at some point ምስ በጽሑ፣ ኦይ፣ ኦሮማይ፣ ካብ ሕጂ ንንዮስ ክንደየናይ ኢሎም ኣዋዲቖሞ። ዘዋደቕካዮ ግዳይ ሎማዓንቲ እግዚኣብሔር ከተስኦ እዩ። ኢየሱስ ክርስቶስ ጎይታ እዩ። ኣዋዲቖሞ በቃ፣ ኦሮማይ ካብ ሎሚ ንንዮስ ደሓን። ምክንያቱ ረስዕዎ ይመስለኒ እቲ ጸሎት። ሓንሳብ ሓንሳብ ዝረሳዕናዮ ጸሎት እግዚኣብሔር ክምልሶ ዋው ንብለሉ ሰዓታት ኣሎ። ኣንታ ከምዚ እባ ጸልየ ነይረ። ሓንሳብ ሓንሳብ ኣነ ሰባት ተዘክሩኒ፣ ከምዚ ድጸለኻዮ ከምዚ ክትብል፣ ዋው፣ እግዚኣብሔር ሽሙ ይባረኽ። ስለዚ ረሲዕዎ ነይሩ ክኸውን ይኽእል እዩ እቲ ጸሎቱ። ብኻልእ መዳይ ድማ ናይ ዘይምእማን ነገር ከኣ ኣለዎ። እቲ መልኣኽ ክምልሰሉ ከሎ ድማ ክንርኢ ኢና፣ ናይ ዘይምእማን ነገር። ኣብ ገለ እዋን እቲ መልሲ ጸሎትና ክመጽእ ከሎ ንሕና ድሉዋት ኣይንጸንሕን ወይ ደፊእና ነቲ መልሲ ነርሕቆ ሰዓታት ኣሎ። ክገርመኩም፣ እግዚኣብሔር ወዲእዎ ኣብ ህይወትና ተኣምራት ክገብር፣ ሕቶና ክምለስ፣ ክንብጻሕ፣ ብሰማይ ተወዲኡ ናባና ክመጽእ ከሎ ንሕና ግን ደፊእና ነርሕቀሉ ሰዓታት ኣሎ። ኣብ ዮሃንስ 11 ኩላትና ንፈልጦ ኢና፣ ሓቀይ? ናይ እንዳ ኣልኣዛር፣ ማርያም፣ ማርታ ዛንታ ዘሎ። ኣልኣዛር ምስ ሓመመ ምስ ለኣኻሉ፣ ሰሚዑ ከሎ እንታይ ክገብር ከም ዘሎ ኢልዎም። እዚ ሕማም እዝስ ወዲ ኣምላኽ ኣብኡ ምእንቲ ክኸብር፣ ንኽብሪ ኣምላኽ እዩ ዝኾነ እምበር ንሞት ኣይኮነን ኢሉ። ሓቀይ? እንታይ ክገብር ከም ዘለዎ ፈሊጡ ኣሎ ንሱ። ሞይቱ፣ ተቐቢሩ፣ ራብዕቲ ገይሩ ንኺድ ኢልዎም። ምስ መጹ፣ መጀመርያ ማርታ ፈሊጣ። ብኸመይ እያ ፈሊጣ ኣይነግረናን እዩ ጽሑፍ። ፈሊጣ መጽያ። የሱስ ኣይኣተወን ነይሩ። ምጽእ ኢላ፣ መምህር ኢላቶ። ንስኻ ኣብዚ ተትነብርስ እምበር ሓወይ ኣይመተን ነይሩ። ናይ መብዛሕቱና ዘረባ እንታይ እዩ? እግዚኣብሔር ምሳይ እንተዝነብር ከምዚ ኣይምኾንኩን፣ ከምዚ ኣይምገጠመንን፣ በዚ ኣይምሓለፍኩን። እግዚኣብሔር ምሳይ እንተዝህሉ ደኣ ከመይ ገይረ ከምዚ ይኸውን ኣለኹ? ንስኻ ኣብዚ እንተትነብር ሓወይ ከምዚ ኣይምኾነን ነይሩ። ኣጆኺ፣ ሓውኺ ክትንስእ። ኣሜን። ኣጆኺ፣ ሓውኺ ክትንስእ። ረዩ ሕጂ ናይ ማርታ መልሲ። እወ፣ በታ ዳሕረይቲ መዓልቲ ትንሳኤ ከም ዝትንስእሲ እፈልጥ ኣለኹ። የሱስ ዝብል ዘሎ ሕጂ፣ ሕጂ እቲ መልሲ መጺኡ ኣሎ። እሳ መልሳ ደፊኣ ናበይ ትሰዳ ኣላ? ናብቲ ሓባር ትንሳኤ ሙታት። ትንሳኤን ህይወትን እኳ ኣነ እየ ኢልዋ። ኣሜን። ኣነ እኳ እየ መጺአ ኣለኹ። እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ ምስ በላ፣ ረዩ ሕጂ። እወ፣ ካብ ኣምላኽ ዝለመንካዮ ዘበለ ከም ዝህበካስ እፈልጥ ኣለኹ ኢላ። እፈልጥ ኣለኹ ትፈትያ መጀመርያ። እፈልጥ ኣለኹ። ክልተ ግዜ እያ ከምኡ ኢላ ዘላ፣ እፈልጥ ኣለኹ፣ እፈልጥ ኣለኹ። ብድሕሪኡ፣ ኦኬ። ከይዳ ንማርያም ጸዊዓታ። ማርያም በተግ ኢላ ምስ መጸት፣ እሳ እያ ደጊማታ፣ ናይ ሰብ ነገር እሳ እያ። ኣብዚ ተትነብርሲ፣ እሳ መጽያ ባይዘወይ ሰጊዳትሉ እያ ማርያም። ሰላሕ ኢላ ኸኣ ኣይመጸትን፣ እቲኣ በቃ ትኽእለሉ እያ ኩሉ። ወዳዲኣ ገለ ሰላሕ ኢላ ተመሊሳ ኸኣ ቀስ ኢላ ነጊራታ፣ እሳ በተግ ኢላ መጽያ ደድሕሪኣ መቓብር ክትበኪያ ኢሎም መጺኦም ገለ፣ ኣብዚ ተትነብር ሓወይ ኣይመተን ነይሩ። ኣጆኺ፣ ሓውኺ ተሲኡ። ኣብ መወዳእታ፣ እቲ ዛንታ ኩልኹም ስለ ትፈልጥዎ፣ ናብቲ መቓብር ምስ ከደ፣ እንታይ ኢላቶ ነይራ? ኣስተውዕሉ። እወ፣ ሕጂ እውን ካብ ኣምላኽ ዝለመንካዮ ዘበለ እግዚኣብሔር ከም ዝህበካ እፈልጥ ኣለኹ ኢላቶ። ሓቀይ? ጽቡቕ። ከይዱ ናብቲ መቓብር፣ ኣበይ ኣንቢርኩሞ ኣለኹም? ኣብዚ። ኣልዕልዎ ነቲ እምኒ ክብሎም ከሎ፣ ይትረፍካ መምህር ግደፍ፣ ግደፍ፣ ራብዕቲ ገይሩ ጨን እዩ፣ ግደፍ። ዋ፣ መልስኻ መጺኡ ከሎ፣ ኣታ የሱስ ክርስቶስ ጎይታ እዩ። ተቐበል ጥራይ፣ የሱስ ጎይታ እዩ። ኣሜን። ሎሚ መንፈስ ናይዚ ቃል ኣብ ህይወትና ይስራሕ በኢየሱስ ስም። መጺኡ እንከሎ፣ ይትረፍካ፣ ኣይፋልካን፣ ሕደግ፣ ኖ። ዋ። እንተ ትኣምንስ፣ ክብሪ ኣምላኽ ምረኢኺ ዶ? ኣይበልኩኽን። ቅድሚኡ ባይዘወይ ክልተ ግዜ እፈልጥ፣ እፈልጥ ኣለኹ ምስ በላ፣ እዚ ዶ ትኣምኒ ኢኺ ኢሉ ነጊርዋ ኣሎ። ትንሳኤን ህይወትን ኣነ፣ እቲ ብኣይ ዝኣመነ ኸኣ ገለ ገለ ኢሉ ምስ ኣበሎ፣ ከሕጽሮ ኢለ ኩላትና ስለ ንፈልጦ፣ እዚ ዶ ትኣምኒ ኢኺ? ፍልጠት፣ ፍልጠት ምስ በዝሐ፣ ኦ፣ ናብ እምነት ክትመጽእ ኣለኪ። ፍልጠት ኣኻሊ ኣይኮነን። የሱስ ክርስቶስ ጎይታ እዩ። ስለዚ ከምኡ ጌራ እሳ ከተርሕቆ፣ የሱስ ከኣ ነቲ መልሳ ሽዑ ንሽዑን ክገብሮ፣ ከቕርቦ ክርክር እዩ ነይሩ። ዳርጋ ክርክር። ይትረፍካ እንዳበለቶ እያ ጌራቶ። ካልእ ኣብነት ዝኾነና መልሲ መጺኡሉ ከሎ ኣብኡ መልሲ በቃ ዘረባ ክርክር ብዛዕባ እዚኣ ንእሽተይ ክዛረብ እፈቱ። ምኽንያቱ ብዙሕ ግዜ ዝለመንናዮ ከም ዝሃበና፣ ከም ዝግበረልና፣ ከምዚ ብውልቅና ድዩ፣ ብስድራ ቤትና ድዩ፣ ብማሕበር ድዩ፣ ብሃገር ድዩ፣ ብዓለም ድሕር ንጽሊ ኮይንና ኸዓ ግሎባል ድዩ፣ ምስ መጸ ንገብሮ ብዙሕ ነገራት ስለ ዘሎ ድሕር ትሕዝኒ ኣለኹ። ኣብ ዮሃንስ 5 እንድሕር ንፈልጦ ኮይና፣ ኩላትና እቲ ዛንታ ርግጸኛ እየ ንፈልጦ ኢና። 38 ዓመት ዝተደነሰ ሰብኣይ፣ በቃ፣ ኣብቲ ገበላ ክሳይ ናይ ሰሎሞን ሄስዳ፣ ኣብኡ ደቂሱ ከሎ፣ የሱስ እንዳሓለፈ ከሎስ፣ እንታይ ድብለና እቲ ቃል? የሱስ ድማ ብዙሕ ዘመን ምሕማሙ ፈሊጡ ትኽ ኢሉ መጺኡ። እቲ ጽሑፍ ረእይዎ፣ ኣብኡ ብዙሓት ዕዉራን፣ ብዙሓት ሓንካሳት፣ ብዙሓት ድኑሳት፣ ብዙሓት ጽሙማን ነይሮም። የሱስ ግን ነቲ ነዊሕ ዘመን ዝተጸበየ ትኽ ኢሉ ኸይድዎ። ነዊሕ ዘመን ተጸበኻ ኣለኻ፣ የሱስ ሎሚ ክመጸልካ እዩ። ኣሜን። ሎሚ ክመጸልኪ እዩ በኢየሱስ ስም። ትኽ ኢሉ እዩ ኸይድዎ። ነዊሕ ዘመን ከም ምጽእ ኢሉ ሓንቲ ሕቶ ሓቲትዎ። ክትሓዊ ዶ ትደሊ ኢኻ? እንታይ መስለካ? በዚ ናይ ሎሚ ወላ ገለ ኢሉ ጀሚሩ። እንታይ መስለካ? ኣነ ሰብ የብለይን ከምዛ ትርእየኒ። እዚ ማይ ንሓንሳብ መጺኡ እቲ መልኣክ ከንቀሳቕሶ ከሎ፣ በቃ ይቕድሙኒ፣ በለ በለ፣ በቃ ዘረባታት። እቲ መልሲ ጠጠው ኢሉ ኣሎ። ትሓዊ ዶ ትደሊ ኢኻ? ሓጻር እያ ነይራ። እወ፣ ኣይፋል። ዘረባ ምስ ገበረ የሱስ፣ ተንስእ ዓራትካ ኣልዒልካ ኺድ። የሱስ ክርስቶስ ወዲ ኣምላኽ እዩ። ኣሜን። ምናልባት ናይ መወዳእታ ኣብዚኣ ክጠቕሳ ዝደሊ፣ ኣብ ካልኣይ ነገስት ምዕራፍ 5 ዘላ ዛንታ ኸኣ ንፈልጣ ኢና። ብዛዕባ ንእማን ሶርያዊ፣ እቲ ጀነራል ማለት እዩ። ሶርያ ንእስራኤል ኣጥቂዖሞም፣ ነታ ምርኽቲ ቆልዓ ወሲዶማ፣ ኣብቲ ናይታ እመቤታ ገዛ ዳበለት፣ እቲ ዘረባ በጺሑ ናብ ንእማን፣ ናብ ንጉስ ከይዱ፣ ንጉስ ደብዳቤ ኣትሒዙ ናብ እስራኤል ክኸይድ፣ ኣብኡ ፈውሲ ኣሎ ስለ ዝተባህለ በታ ዛንታ ናይቲ ቆልዓ። ጽቡቅ ገይሮም እውን ኣይሓዝዎን እቲ ዛንታ፣ እቲ ሶርያውያን፣ ድሕር ጽቡቅ ገይርኩም ርኢኹሞ እቲ ታሪኽ። እቲ ንጉስ ጽሒፉ፣ ንጉስ ምስ ንጉስ እንዲ መቸም ዝዛረብ፣ ይሰደልካ ኣለኹ እዚ ጊላይ ክትፍውሶ ኸኣ፣ እዛ ደብዳቤ ምስ በጽሐትካ ክትፍውሶ ሰዲደልካ ኣለኹ ደብዳቤ። ንጉስ እስራኤል ብጹሕ ተበሎ፣ ቧዕ፣ ጠፋእኹ፣ ክዳኑ ቀዲዱ እዩ ዝብለና። ኡይ፣ ምክንያቱ ይሕይልዎም ነይሮም እዮም ሶርያውያን። ኡይ፣ ነገር ይደልይኒ፣ ነገር። ኣነ ደኣ ፈዋሳይ ድየ ደኣ፣ ካበይ ኣምጽኤ ደኣ እየ ድፍውሶ ደኣ? ዕግርግር ኮይኑ። I think ዩራም ይመስለን እንተዘይተጋግየ ነይሩ። ንወዳ ንኤዛቤል፣ ወዲ ኣካብ። ዕግርግር ኮይኑ። ሽዑ እዚ መን ሰሚዕዎ? ኤልያስ። ስማዕ እንዶ ኢልዎ። እንታይ ደኣ ኮንካ ደኣ ኣብ እስራኤል ነቢ የለን ድዩ? ናባይ ጥራይ ስደዶ። ነቢ ከም ዘሎ ክፈልጥ እዩ። ናባይ ስደዶ። ልክዕ ምስ መጸ፣ ኣይከዶን። ጀነራል እዩ፣ መዓት ገጸ በረከት እዩ፣ መዓት ዓጀብቲ ሰራዊት ኣሎ፣ ገለ መለ። ጊሊኡ ድዩ ልኢኹሉ፣ ዋላ ልኡኻት ሰዲዱ፣ ኪድ ጥራይ ኣብቲ ዮርዳኖስ ሸውዓተ ግዜ ጠሊቕካ ውጻእ፣ ስጋኻ ጸርዩ ክምለሰካ እዩ። ጉድባይ፣ ከምኡ በልዎ፣ ኣፋንዎ ኢልዎ። ሳያ እታ መልሲ። መልሲ ደልዩ መጺኡ፣ ነዊሕ መንገዲ፣ ሓቀይ? ሓሪቑ እንታይ እዩ ዝብለና? እዋ፣ ኣነ ደኣ፣ ሕጂ ኸኣ እቲ መንገዲ ኸኣ ስእሉ። ኣነ ደኣ ይመጽእ እሞ፣ ናባይ ይመጽእ፣ ይርእየኒ፣ ኣብቲ ለምጺ ዘለዎ ክፍሊ ኸኣ ዳህሲሱ ብስም እግዚኣብሔር ኣምላኹ ተማህሊሉ ዘሕውየኒ መሰለኒ እምበር ከምዚ ድዩ? ክላእ ከምዚ ተኾይኑ ደኣ እሞ ካብ ዮርዳኖስ ደኣ ሩባታት ዓደይ ዶ ይበልጽ፧ ጠቒሱ ኣሎ ክልተ ሩባታት እገለን እገለን ኣብኡ ኸይደ ዶ ይሕጸብ፧ ይትረፈኒ ትረፈኒ። እቲ መልሲ ናይ እግዚኣብሔር ይደንጉ ይቐልጥፍ፣ ብዝርድኣካ ድዩ ክመጽእ ብዘይርድኣካ፣ ብዘስተውዓልካዮ ድዩ ብዘየስተውዓልካዮ፣ መልሲ ናይ እግዚኣብሔር ናይ ጸሎትካ ናይ ትጽቢትካ ክመጽእ ከሎ ተቐበል። ኣሜን። ንቀበል፣ ኣብ ምቕባል ንፉዓት ንኹን። ብጣዕሚ ንፉዓት ክንከውን ኣለና። ብድሕሪኡ እግዚኣብሔር ክድሕን ስለ ዝደልዮ፣ በቃ ንኹሎም ክድሕን ስለ ዝደልዮም እየ ዘምጻልኩም ዘለኹ። እናተኸራኸርካ እዩ። ሓንሳ ሓንሳብ እናተኸራኸርካ ምድሓን ኣሎ። በቃ እግዚኣብሔር ክብሩ ክገልጽ ምእንታን ስለ ዘፍቅረካ ማለት እዩ። ኢላቶ ከዓ ሽዑ ኢሎሞ፣ "ዋዕ፣ ኣንታ ከቢድ ነገር ተዝእዝዘካስ ደሓን፣ እዚኣ ቀላል እንድያ። መንገድና ኢኻ፣ ነግረ መንገድና እያ። ፈትና እንዶ፣ ፈትና።" በቃ ቁሩብ ኢንካሬጅ ምስ ገበሮ፣ "በቃ ሕራይ እስከ ንፈትና።" እቱ ተበለ ሸውዓተ ግዜ ከም ናይ ቆልዓ መስመስ ዝብል ቆርበት ሒዙ ወፂኡ ይብለና። የሱስ ክርስቶስ ጎይታ እዩ። ስለዚ ዘካርያስ መልሲ መፂኡ ክነሱ ኣቀባብላ ናይቲ መልሲ ግን ዝገርም እዩ ነይሩ። ክላ ግደፎ በቃ ኣነ ኣሪገ ሰበይቲ ሓለ ብምንታይ ኢኸ ክፈልጦ፧ እቲ መልኣኽ መሊሱ በሎ፣ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ፣ ክዛረበካን እዚ ድማ ከበስረካን ናባኻ ተለኣኽኩ። ኣነ ሒዘ መፅየ ዘለኹ ብስራት፣ ሓንቲ ነገር ሒዘ መፅየ ዘለኹ፣ ክነግረካን ከበስረካን። ብስራት ናብ ምንታይ? ሓንሳ ሓንሳብ እኮ ብስራት ናብ ኣርጊመንት ንቕይሮ ኢና። ከምኡ ኣጋጢሙኩም ኣሎ? ጽቡቕ ነገር ነጊርካዮ ሰብ ወይ ነጊርኒ ጽቡቕ ነገር ሲ ናብ ኣርጊመንት፣ ናብ ክትዕ፣ ኧረ ኣነ ከበስረካ እዚኣ ነገር እዚኣ ጥራይ እየ መፅየ። ንስኻ ግን ኣይትቕበሎን ኢኻ። ሽዑ እንታይ ኢልዎ? እንሆ ኸዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ፣ ክሳብ እቲ ነገር እዚ ዝኾነላ መዓልቲ ዓባስ ክትከውን ምዝራብ እውን ክትስእን ኢኻ። ጽብቕቲ ምልክት ገይሩሉ ሕጂ። ጽብቕቲ ምልክት። ክነግረኩም እየ ስለምንታይ ጽብቕቲ ምልክት እብል ኣለኹ። እንታይ ኢልዎ? ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ። ክፍጸም እዩ እዚ። ኣብ ሰማይ ዝተወደአ ኣጀንዳ እዩ። ዮሃንስ ክውለድ እዩ። ኣሜን። ክመጽእ እዩ። ትንቢት ኣሎ። ኩሉ ንፈልጦ ኢና ብዛዕባ ዮሃንስ። ክኸውን እዩ። ንስኻ ግን ነቲ ብግዚኡ ዝፍጸም ዘረባይ ኣይኣመንካን ኣለኻ። ዓባስ ክትከውን ኢኻ። ክሳብ እዚ ነገር እዚ ዝኾነላ መዓልቲ ዓባስ ክትከውን ኢኻ። ምዝራብካ ክስእን ኢኻ። ምናልባት ኣብዚኣ፣ ዘካርያስ ካህን ኢልና ሓቀይ ሰሙን ምስ ኣገልገለ ኣብታ ቤት መቕደስ ዓመት ሙሉእ ኣሎ ሓቀይ። ንምንታይ እዩ ዘሕልፎ እቲ ግዜ ድሕሪ ኢልና ካህናት ሕጊ እንዳመሃሩ ቅዱስ ጽሑፍ ነቲ ህዝቢ ኣብቲ ዘለዎ ዓዶም ማለት እዮም። ከምኡ ገይሮም እዮም ዘሕልፎ። ቀዳማይ ከገልግል እንተኾይኑ ሕጊ ሙሴ ቃል ኣምላኽ ዘካርያስ ክጠቕሶ ዝኽእል ኣብ ኣገልግሎቱ ኣብርሃም እዩ። ንሕና ደቂ ኣብርሃም ኢና። ኩሉ ግዜ ዋላ ኣብ ዘመን የሱስ ንፈልጦ ኢና። ኣብርሃም ኣቦና ፋውንዲንግ ፋዘር መስራቲ ኣቦ ስለ ዝኾነ ናይታ ኔሽን ማለት እዩ። ኣብርሃም ክበሃል ከሎ ሳራ ክበሃል ከሎ ግን ጽቡቕ ሪፈረንስ ኣለዎ ንዑ ንእምነት ክኾኖ መወከሲ ጽቡቕ ኣለዎ። ኣብርሃም ኣቦና ምስ ኣረገ ካብኡ ከም ምዉት ክነሱ ስግኡ መይቱ ኣዴና ሳራ ማህፀና ከምዚ ኮይኑ፣ ይስሓቅ ኣቦና ከምዚ ኢሉ ኣምላኸ ከዓ ሽም ኣውፂሉ ከምታ ናይ ዮሃንስ ይስሓቅ ክትብልዎ ኢኹም ኢሉ ከመይ ዝበለ ሪፈረንስ ኣሎ። ኩሉ ግዜ እዩ ዝሰብኮ። ነቲ ትሰብኮ ክትኣምኖ ጥዑም እዩ። ሓንሳ ሓንሳብ ግን ንሰብኮ ሓደ ግዜ ይዝከረኒ ኣብ ዓዲ ከለና ዝፈትዎ መጋላግልተይ ዝነበረ እንታይ ኢሉ፣ ዝኾነ ውላዱስ ገና እንዳተወልደ ከሎ ማህፀና ድዩ ከም ፀገም ኣሎ ከምዚ ንፈልጦ ኢና። ሓንሳ ሓንሳብ ከዓ እሳ እዮም ዝዛረቡ ዓቕሞም እዮም ምግናን ክንብሎ ንኽእል ኢና። ገለ ግን ዝሰንብድ ነገር ነጊሮሞም ሓኻይም ማለት እዩ። ሽዑ በቃ ሰብ ኣፀናንዑ ደሓን ኣጆኻ ገለ። ሕጂ ኣነ ምስ ረኸብክዎ ኮፍ ኢልና ከለና እሞ ከመይ ይስምዓካ ኣሎ ክንፅሊ እስከ ከመይ እቲ ኩነታት ሰልፉ ደይርሳዕ ዘረባ ተዛሪብኒ። ኩሉ ግዜ ዝዝክራ እንታይ ኢልኒ መስለኩም? ስምዓ እንዶ ናቲ ኢልኒ። ኣነ እኮ ንነዊሕ ዘመናት እግዚኣብሔር ኣምላኸይ ኣምላኽ ኣልኣዛር፣ ኣምላኽ ኣብርሃም፣ ኣምላኽ እገለ እንዳበልኩ ተኣምራታቱን ዕቤቱን ሰቢኸ እየ። ሕጂ ኸዓ ክፍተኖ ኣለኒ ብተግባር። እቲ ዝመሃርክዎ እቲ ዝሰበኽክዎ ኣነ ክፍተኖ ኣለኒ። በዚ ነገር እዚ ኣጆኻ ብኣይ ኣይትሰከፍ። ከምዚኦም ኣገልገልቲ ክህልዉኻ ክንደይ ደስ ዘብል እዩ። የሱስ ክርስቶስ ጎይታ እዩ። እዚ ሰብኣይ እዚ መዋእሉ ዝሰበኾ ሕጂ ይፍተኖ ኣሎ። እታ መልሲ ኸዓ መፂኣ ኣላ። ፅቡቕ ረፈረንስ ኣሎ። ክገርመኩም እዚ ሕቶ ኣይኮነን። እዚ ዘይምእማን እዩ። ባዕሉ እቲ መልኣኽ ኣነፂሩ ኣሎ። ውርድ ኢልና እንተርኢና ኣብታ ምዕራፍ እሱ እቲ ገብርኤል መልኣኽ ናብ ማርያም ከይዱ እዩ። ሓቀይ? ማርያም ከይዱ ነጊርዋ። ክሓፅረልና ምእንታ እንዳ ሓንቲ ዝበላ ኩላትና ንፈልጦ ኢና። ማርያም ሽዑ እንታይ ኢላቶ? ዋ፣ ስማዕ እንዶ ኢላቶ። ኣነ እኮ ሰብኣይ ኣይፈለጥኩን፣ ድንግል እየ። እዚ ትብሎ ዘለኻ ደኣ ከመይ ኢሉ እዩ ክኸውን? እዚ ዘይምእማን ኣይኮነን። እዚ ሕቶ መብርሂ እያ ትሓትት ደላ ማርያም። ምክንያቱ ሪፈረንስ የለን። ቅድሚ ሕጂ ሰብኣይ ዘይተራኸባ ሰበይቲ ክትወልድ ዋላ ንኽትርድኦ ኣብ ኣእምሮኻ ኣሸጋሪ እዩ። ዋ፣ እንታይ ኢኻ ትብል ዘለኻ ኢላቶ። ኣይ፣ ኣጆኺ መንፈስ ቅዱስ ክወርደካ፣ ሓይሊ እቲ ልዑል ከኣ ከጽልለልኪ እዩ። እቲ ዝውለድ ከኣ ከምዚ ከምዚ ምስ በላ፣ እነሆ ባርያ እግዚኣብሔር ከም ዘረባኻ ይኹነለይ። ኣሜን። ስለዚ እዚ ሰብኣይ እዚ ስለ ዘይኣመነ፣ ባይ ዘ ወይ፣ ዘይምእማን ኣብ እግዚኣብሔር ኣምላኽ ክርአ ከሎ ዘይምእማን ከቢድ እዩ። ብጣዕሚ ብቐሊል ነገር ከይንሪኦ ዘይምእማን። ብመሰረት ዘሁልቅ 13ን 14ን ዘሎ ታሪኽ ንዝክሮ ኢና፣ ታሪኽ ናይቶም 12 ሰለይቲ ማለት እዩ። ሹማምንቲ እዮም ከካብ ነገዱ። ክልእኮም ከሎ ንምድሪ ከነኣን ሰልዮም 40 መዓልቲ ምስ ተመለሱ፣ እቶም 10 ዘምፅዎ ሪፖርት ምስ ረኣናዮ፣ ኣይንኽእላን ኢና፣ ኦሮማይ ገለገለ ኢሎም፣ እቲ ህዝቢ ምስ በኸየ ምስ ኣበለ፣ ብዙሕ ዕግርግር እዩ ኮይኑ፣ ሓቀይ? ክንደይ ኢለ ኣምላኽ ሪኦም እዮም። ክንደይ ኣብ መንገዲ ኣስጊርዎም እግዚኣብሔር። በቃ ኦሮማይ ኣብዚ ምድረ በዳ ክንጠፍእ ገለ ኢሎም፣ በቃ። ሙሴ ተዛሪቡ፣ ካሌብ ኖ ነቲ ህዝቢ ህዲእዎ፣ ንኽእላ ኢና፣ እያሱ፣ ክልቲኦም ማለት እዮም፣ እቶም ካልእ መንፈስ ዝነበሮም። ክሳብ ክቐትልዎም እዮም ፈቲኖም። ዘይምእማን ከቢድ እዩ። ነቶም ክልተ ስለምንታይ ንኽእላ ትብል? ኣብ ዘይኣምን ወለዶ ኣማኒ ኮይንካ ክትርከብ ዋጋ ህይወት እውን ክሕትት ይኽእል እዩ። ባይ ዘ ወይ ክነግረኩም ብዛዕባ ምእማን ኣብ ናይ ካናዳ ዘይኣምን ወለዶ ድብል ደለኹ፣ ናይዚ ካናዳ ደይነግረኩም ቅድም። መጀመርያ ምስ መጻኹ፣ 2 ዓመትን 3 መላእኩን ኣለኹ። ኣብ ማኒቶባ ድበሃል ዓዲ ምስ ከድኩ፣ በቃ ይዝረብ፣ በቃ ኩሉ ድመጸ በዚኣ እዩ ድሓልፍ፣ ንእሽተይ ኣታ ዓዲ፣ ተን ስራሓት ፍሉጣት እየን፣ ገለ ኩሉ ነገር ገለ፣ ሓበሻ ድማ ድኸዳ መንገዲ፣ ከምዛ መንገዲ ጻጸያ፣ ፍለጥ እያ። ስለዚ ከምዚ ከምዚ ገለ ምስ በሉኒ፣ ኣይ፣ ደሓን፣ ኣነስ እምነት ኣለኒ፣ እግዚኣብሔር ምሳይ እዩ፣ ደሓን፣ ንዓይ ዝርዳእኒ ነገር ኣሎ፣ በቃ ገለ ገለ ምስ በልኮም፣ ቧ፣ እዚ እኮ ካናዳ እዩ፣ እምነት ኣይሰርሕን እዩ ዝብል፣ ሎጂክ እዩ ዝሰርሕ ኢልና ሓደ ሰብ። ኢለ፣ ኣብዚ ሎጂክ እዩ ዝሰርሕ፣ እምነት ገለ ድበሃል እዩ። ገዛ ከይደ ዝጸለኽዋ ጸሎት ኩሉ ግዜ እዝክራ፣ ተንበርኪኸ፣ "ጎይታ፣ ህዝብኻ ኣብ ሎጂክ ወዲቑ እምነት ገዲፉ፣ ርዳእ" ክብል እዝከረኒ። የሱስ ጎይታይ። ደሓን፣ ብግዚኡ ክምስክረልኩም እየ፣ ሽዑ ብኸመይ መንገዲ ከም ዝሓለፍኩ። ኩሎም ኣፎም ኣትሒዝዎም እግዚኣብሔር። የሱስ ጎይታይ። ስለዚ፣ ንኦም በቃ፣ እቶም ዘይኣምኑ ክቐትሎም ዝደለየ፣ እታ ቀንዲ ተድልየኒ ግን ሕጂ ኣስተውዕሉ። እግዚኣብሔር ሽዑ ተርኡ በጺሑ፣ እግዚኣብሔር ክዛረብ ከሎ ብኽብሩ ምስ መጸ፣ ሙሴ ኢልዎ፣ "ክሳብ መዓስ እዩ እዚ ህዝቢ ንዓይ ዝንዕቀኒ? ክሳብ መዓስ እዩ ኸ በቲ ኣብ መንጎኦም ዝገብሮ ዘለኹን ዝገበርክዎን ተኣምራታት ዘይኣምን?" ንእግዚኣብሔር ዘይምእማን ማለት ንእግዚኣብሔር ምንዓቕ ማለት እዩ። ከቢዳ ምሽ? 14 ዘኍልቍ ከምኣ እያ ትብል። ከም በልኩም እኽእል እየ። ንምንታይ እዩ እዚ ህዝቢ ንዓይ ዝንዕቀኒ? ስለምንታይ ብተግባራተይ ዘይኣምን? ዘይምእማን ንኸኣልነት እግዚኣብሔር ኣምላኽ ምስትንዓቕ ማለት እዩ። ሎሚ በኢየሱስ ክርስቶስ ስም እምነትና ይወስኽ። ሎሚ ብሽም የሱስ ክርስቶስ ብእምነት ንዕበ። ኣሜን። የሱስ ወዲ ኣምላኽ እዩ ኢልዎ። በቃ ወዲኤ ኢልዎ። ሕጂ ከም ንሓደ ሰብ ገይረ ብፌራ ክወቕዖም እየ። ወዲኤ እየ ኣነ። በቃ ዝኹሉ ርእዮም፣ ዝኹሉ እንታይ እዚ ንዕቀት እዚ ኣብ ልዕለይ? ርእዮም እዮም እኮ፣ ብርግጽ ደቂ ዓናቕ ርእዮም እኮ እዮም። እቲ ቅድሚኦም ዘሎ እኮ ብርግጽ ከቢድ ነገር እኮ እዩ። ቀሊል እኮ ኣይኮነን። ኣሽማት ኣለዎም እቶም ደቂ ዓናቕ፣ ኣብኡ ጠቒሶሞም ኣለዉ። እተን ከተማታት እኮ ዕሩዳት እኮ እየን። ቀሊል ነገር እኮ ኣይኮነን። ግን እግዚኣብሔር ኣሎ። እግዚኣብሔር ይሕይል፣ እግዚኣብሔር ይብርትዕ፣ እግዚኣብሔር ይስልጥን። ኣሜን። ልዕሊ እቲ ኣብ ቅድሜኻ ተገቲሩ ዘሎ ልዑል እዩ። እግዚኣብሔር ኣሎ። እግዚኣብሔር ይሕይል። እግዚኣብሔር ይኽእል። እግዚኣብሔር ይስልጥን። ኣሜን። ገባሪ ተኣምራት እግዚኣብሔር ምሳኺ ኣሎ። ምሳይ ኣሎ። እቲ ዝረኣይዎ ደኣ እሱ እኮ እዩ። ሕሶት እኮ ኣይኮነን። እቲኦም ግን እንታይ ኢሎሞ? ና፣ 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 እቲ ዘጽልለሎም ተወቒዑ ንኽእላ ኢና ብኣምላኽና ክንኣቱ ኢና። የሱስ ክርስቶስ ጎይታ እዩ። ስለዚ ዘይምእማን ቀሊል ነገር ኣይኮነን ኣብ ቅድሚ እግዚኣብሔር። ብድሕሪኡ እቶም ሰባት ራእይ ከም ዝረኣየ ኣብ እቲ መቕደስ ተረዲእዎም፣ ዓባስ ኮይኑ እውን ይነብር ነበረ ይብለና። ሕጂ ናብ ምውላዱ ገጽና ክንከይድ ኢና፣ ናብ ዮሃንስ። ቅድሚኣ ግን ዓንተወይ ጠቒሰልኩም ነይረ፣ እንኳዕ እቲ ምልክት እቲ ሃቦ፣ ጽቡቕ ምልክት ኢለኩም ነይረ። ስለምንታይ መስለኩም? ክልተ ነገር። ሓደ፣ እዚ ሰብ እዚ ካብ ዘይምእማን ዘረባ ከባላሹ ድሮ ጀሚሩ ኣሎ። ድሮ ካብ ዘይምእማን ዝዝረብ ዘረባ ኩሉ ግዜ ጽቡቕ ኣይኮነን። ባዕ፣ እዚ ከመይ ኢለ ፈልጦ፣ ሰበይተይ ኣሪጋ፣ ኣነ ከምዚ ኮይነ ገለ ኢሉ በቃ ዘረባታት። ኦይ፣ ካብ ዘይምእማን ካብ ምዝራብ ትመሓይሽ። ትም ኢልካ ምጽባይ። ምኽንያቱ ኣመንኩ፣ ስለዚ ኣዝየ ተጨኒቐ ነበርኩ ኢሉ። ኣዝየ ተጨኒቐ ነበርኩ፣ ኣመንኩ፣ ስለዚ ድማ ተዛረብኩ። ብድሕሪኡ እግዚኣብሔር ከም ዝበጽሖ፣ ማዕረ ክንደይ ብእምነቱ ጎይታ ጽቡቕ ከም ዝገበረሉ ተዛሪቡ ኣሎ። ትም ኣቢልዎ። ካብ ፍርሒ፣ ኣንጻር እምነት ፍርሒ እንዲ፣ ካብ ፍርሒ፣ ካብ ውልውል፣ ካብ ምዝራብ፣ ዘይምዝራብ ጽቡቕ እዩ። ሓንሳብ ሓንሳብ ጥበብ እዩ። ስቕ ምባል። ከምኡ ኢልዎም። ነቶም ኣዕሩኽ እዮብ፣ ሰለስተ ዘይጠቕሙ መጸናንዕቲ ተባሂሎም ዘለዉ፣ በዓል ኤልፋዝ መጺኡ፣ ኣንቱም ስቕን፣ እንታይ ኢልዎም እዮብ? ትም እንተ ትብሉሲ ጥበብ ምተቖጽረልኩም ነይሩ። ካብ ደይትፈልጥዎ ትዛረቡ፣ ትም ተትብሉ ጥበብ ምተቖጽረልኩም ነይሩ። ካልኣይ፣ እቲ ዝዓበየ ሕጂ ሕዙኒ። እቲ ዝዓበየ ግን ካልኣይ፣ ዮሃንስ ብምንታይ ክውለድ ዘለዎ? ከምቲ ናይ የሱስ ኣይኮነን መቸም ተባሂልዎም ዘሎ፣ ሓቀይ? ክራኸቡ ኣለዎም ኤልሳቤጥን ዘካርያስን። ክልቲኦም ከኣ ኣሪጎም እዮም፣ ዕለቶም ሓሊፉ እዩ። ስለዚ ማዕረ ክንደይ ሲርየስ ምዃኑ፣ ማዕረ ክንደይ ከቢድ ምዃኑ እቲ መልእኽቲ ክርድኦ እንተኾይኑ፣ ጽቡቕ ምልክት ገይሩሉ። ገዝኡ ኸይዱ ምስ ኤልሳቤጥ ክድቅስ ምእንታን። ኦ፣ እዚኣ መልእኽቲ ከባድ ምልክት እዩ ተሰኪሙ ኸይዱ ዘሎ። ኣሪጉ ዕለቱ ሓሊፉ እዩ፣ ከምቲ ናይ ኣብርሃም። ሙማት ስግኡ ከይረኣየ፣ ሙማት ማህፀን ሳራ ከይረኣየ፣ ሳላታ ምልክት ተሰኪምዋ ዘሎ ነገር ከባድ እያ ሕጂ ኢሉ፣ ምስ ኤልሳቤጥ ሰበይቱ ክድቅስ እሞ ዮሃንስ ከኣ ኮንሲቭ ክትገብሮ ነይርዋ። የሱስ ጎይታ እዩ። ኣሜን። ስለዚ እዚ ነገር እዚ ኮይኑ ግን ክሳብቲ ድፍጸም ከምኡ ክትከውን ኢኻ ስለ ዝበሎ፣ ብዓባሱ ይነብር ነይሩ። ኤልሳቤጥ ጠኒሳ፣ ከምቲ ቃል ኣምላኽ ዝነግረና፣ ነፍሰ ጾር ምስ ኮነት ከኣ፣ ክንደይ ወርሒ ብለና? 5 ወርሒ ከኣ ነብሳ ሓብአት። ናይ መዋእል ጸሎታ፣ ናይ መዋእል፣ ምክንያቱ ዳሕራይ ባዕላ ክትንበን ክትዝምርን ከላ፣ በቃ ውርደት ባሪኡ ርእዩ፣ እግዚኣብሔር ሕስራን ያርሕቀለይ ኢላ፣ ምሽ ሓቀይ? ምጽእ ምስ በለ ናይ ዘመናት ጸሎታ፣ ወርሒ 2 ወርሒ ቁሩብ ንእሽተይ ጅምር ከተብል ከላ፣ ረኢለይ ተመሊስለይ፣ ረኢለይ ሚቹር ክሳብ ድኸውን፣ ኣትሊስት ኣብ ሓደ ደረጃ። ሎሚ እኮ በቃ ንእሽተይ ትረአ ጸጋ እንዶ ይትህልወካ፣ ንእሽተይ ነገር እንዶ ይትምለስን። በቃ ባንዴራ ጌርካ ፈልፈል። ሚቹር ክሳብ ድኸውን፣ ኣብ ሓደ ደረጃ ክሳብ ዝበጽሕ፣ ኮፍ ኢላ ሒዛቶ። ኮፍ 5 ወርሒ። ነብሳ ሓቢኣ እዩ ድብለና። ብድሕሪኡ ናብ ማርያም ከም ዝደየበት ናብ ዝባን ይሁዳ ይዛረበና። ሕጂ ናበይ ክንከይድ ኢና? ናብ ምጥቕላል ገጸ ይኸይድ ኣለኹ። 57። ካብዚ ጽቡቕ ጌርኩም ሕጂ ኣስተውዕሉለይ፣ ካብ 57። ኤልሳቤጥ ክትወልድ ኣዋርሓ በጽሐ፣ ወዲ እውን ወለደት። ኣሜን። ከምቲ እግዚኣብሔር ዝበሎ ኮይኑ ኣሎ። ጎረባብታን ኣዝማዳን ድማ እግዚኣብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ። ጽቡቕ። ጽቡቕ። ጎረባብትን ኣዝማድን ተሓጒሶም ኣለዉ። ኣብ ሳምነይቲ መዓልቲ ድማ ኮነ፣ ነቲ ሕፃን ክገዝርዎ መጹ፣ ብስም ኣቦኡ ኸኣ ዘካርያስ ሰመይዎ። ኣብዚ ሕጂ ማይ ዘይጠዓመ ጉዳይ። ዝገርም እዩ። ኣነ ግረም እየ፣ ባይዘ ቃል ኣምላኽ ከንብቦ ከለኹ እናተሳእለኒ ብእምሮይ እናተገረምኩ። ዋዕ። ተሓጒሶም ጎረባብቲ ኣዝማድ ሳምነይቲ መዓልቲ መጺኡ ምግዛር ኮይኑስ ብስም ኣቦኡ ዘካርያስ ሰመይዎ። ክልተ ሰለስተ ሓሳባት ኣብዚኣ ክዛረብ እደሊ። መጀመርያ እንታይ እዮም ዝገብሩ ዘለዉ? እዞም ጎረባብትን ኣዝማድን ናይ ኣቦኡ ካህን እዩ፣ ሓቀይ? ካህን ስለ ዝኾነ እቲ ናይ ኣቦኡ ሌጋሲ፣ እቲ ኢንሄሪታንስ፣ እቲ ውርሻ ዝበሃል ምእንታን ክቕጽል ኣብቲ ገዛ ከም ኣቦኡ ኮይኑ ክዓዪ ተባሂሉ እዩ። ካብቲ ናይ ኣቦ ከይወጽእ። መቸም እዚ ኣብ ህዝብና ጽቡቅ ገይሩ እዩ ዝርዳእና። ካብ ናይ ኣቦ ከይንወጽእ፣ ዋላ ናብ ህይወት ዘለኣለም ክንመጽእ ከለና። በቃ፣ ብፍላይ ወዲ ካህን እንተኾይንካ ከም ዘካርያስ፣ ከምታ ናይ ኣቦ፣ ዋላ ሽምካ ዘካርያስ። መን ተባሂሉ ክጽዋዕ? ዘካርያስ፣ ዘካርያስ። ኣነ መጽሓፍ ቅዱስ ከምኡ ዝበሃል ሽሙን ሽም ኣቦኡን ሓደ፣ ዋላ ሓደ ርእየ ኣይፈልጥን። ስሙን ስም ኣቦኡንስ ሓደ። እንተዝሰልጦም ነይሩ፣ ዘካርያስ፣ ዘካርያስ። ስለምንታይ? ኣቦኡ ካህን እዩ፣ ካብታ እንዳ ካህን ክወጽእ የብሉን። ናይ ኣቦኡ ኢንሄሪት፣ ውርሻ እንታይ ክገብር ኣለዎ? ከቐጽሎ ኣለዎ፣ ክሕዞ ኣለዎ፣ ዋላ ስም ክወርሶ ክኽእል ኣለዎ። ምናልባት ትፈልጦ ኢኹም፣ ኣብ ህዝብና፣ ኣብ እንዳ ካህናት፣ ኣብ እንዳ ቅሽሽቲ ገለ ዝተወለድኩም፣ በቃ፣ ተወሓደ ሓደ ካብታ ገዛ ክቕጽላ ክኽእል ኣለዎ እታ ቅሽነት። ተወሓደ ሓደ። ኣብታ ገዛ ኸዓ ሓደ እዮም ወሊዶም ዮሃንስ፣ ካልኣይ የብሎምን። ከላይታ ሽም ናይ ኣቦ። ኢየሱስ ክርስቶስ ጎይታ እዩ። ካብ እንዳ ካህናት ምጻእ፣ ካብ ገለ ምጻእ፣ ምናልባት ሎሚ ኣብ መንጎና ምስ ኣምላኽ ብግሊ ሕብረት ዘይብልካ፣ ብግሊ ንእግዚኣብሔር ዘይፈለጥካዮ ሰብ እንተ ኣሊኻ ወይ እንተ ኣሊኺ፣ ዘድሕን ክርስቶስ የሱስ ጥራይ። ህይወት ዘለኣለም ድህብ ክርስቶስ የሱስ ጥራይ። ኣይትድከም፣ ኮለል ኣይትበል። እቲ መገዲ፣ እቲ ሓቂ፣ እቲ ህይወት የሱስ ጥራይ። ካብ ዝኾነ ድሕረ ባይታ ምጻእ። ናይ ኣቦኻ ግደፍ፣ ናይ ኣዴኻ ግደፍ ኣይኮነን እቲ ጉዳይ። ብየሱስ ክርስቶስ ብምእማን ህይወት ዘለኣለም ኣለካ ዶ? የብልካን። የሱስ ክርስቶስ ጎይታ እዩ። ስለዚ ሓደ ንሱ ደልዮም እዮም ከምኡ ድገብሩ ዘለዉ። ካልኣይ ግን፣ እቲ ዋና ነገር ግን ትርጉም ዘካርያስ ማለት እግዚኣብሔር ይዘክረና ማለት እዩ። ዘመኑ ሙሉእ ዘካርያስ ተባሂሉ ክጽውዕ ከሎ እግዚኣብሔር ይዘክረና፣ እግዚኣብሔር ይዝክረና። ክሳብ ዝኣርግ ዕለቱ ዝሓልፍ እንታይ ይበሃል? እግዚኣብሔር ይዘክረና፣ እግዚኣብሔር ይዘክረና እንዳተባሃለ ይነብር። ሓደ መዓልቲ እግዚኣብሔር ዘኪርዎምሲ፣ በጺሕዎምሲ፣ ዮሃንስ ዝተባህለ ከመይ ኣዝማድን ጎረባብትን፣ ዮሃንስ ትርጉም ስሙ እንታይ መስለኩም? ብእንግሊዝኛ እንታይ ትብሎ? God is gracious። እግዚኣብሔር ጸጋዊ እዩ። እግዚኣብሔር ለጋስ እዩ። እግዚኣብሔር ወሃቢ እዩ። እግዚኣብሔር ዘካሪ እዩ። እግዚኣብሔር መላሲ እዩ ማለት እዩ። ተመሊሱ ተዋሂቡ፣ ዘመድን ጎረባብትን ኣይትሓልፉን ኢኹም፣ ኣብ እግዚኣብሔር ይዘክረና ክትነብሩ ኢኹም። ኢየሱስ ክርስቶስ ጎይታ እዩ። ሃሌሉያ። ሓንሳ ሓንሳ እንታይ ዓይነት ኣዝማድን ጎረባብትን እዮም ኣይርዳእካን እዩ። በቃ ዘካርያስ ኣብዛ ደረጃ እዚኣ ኢኹም ትነብሩ። ሓሊፎም ከይዶም እዮም። የሱስ ጎይታ እዩ። እቲ ደስ ዝብለካ ነገር ሽዑ ኣዲኡ ኣይፋሉን ተዘኪርና ኢና፣ ኣይፋሉን በጺሕና እዩ። ዋ፣ ተቐቢልካ ከለኻ ስለምንታይ ኢኻ ከም ዘይተቐበልካ ትኸውን ኢሉ ጳውሎስ። ስለምንታይ ተበጺሕካ ከለኻ ከም ዘይተበጻሕካ? ሓንሳብ ከምኡ ንኸውን ሓቀይ? ብፍላይ ኣብ ናትና፣ I don't know። I don't know። ስለ ዘይንገልጽ ዲና ከም ሕብረተሰብ ዋላ እንታይ ኢና? ተቐቢልካን ኣይተቐበልካንስ ፍልልዩስ ኣይርዳእካን። ዋላ ንዓኻ ዋላ ነቲ ሰብ ሓንሳ ሓንሳብ። ኢንዲፈረንት ነገር ኢላ ኣይፋሉን ኢላ። ኖ፣ እግዚኣብሔር ዘኪርና እዩ፣ እግዚኣብሔር በጺሕና እዩ። ዮሃንስ ኢና ንብሎ። ዮሃንስ ኢና ንብሎ። ሰብኣያ ከመጸኩም እየ፣ ኣብዛ ሰዓት እዚኣ ሽዑ፣ ወ ንዓኺ ንሰምዐክን ኢና ብቐደሙ ንስትኻ፣ ምስ ዘካርያስ ኢና ንዛረብ ኢሎማ። ሕራይ ተዛረቡ ተባሂሎም። ነብኡ ኸዓ እንታይ ክስመ ከም ዝደሊ እናኣመልከቱ ሓተትዎ። ኣስተውዕሉ፣ ሕጂ ሓደ ነገር ክዛረብ እየ። ዋ፣ ክሳብ እቲ ኣቦኡ ደኣ ዋይ እንዳመልከቱ ይሓትዎ። ገና ዓባስ ድዩ ዘሎ? 8 ነበረ እንድዩ እቲ ቆልዓ። ዘገርም ነገር እዩ። ኣነ ተገሪመ እየ። ክሳብ እዚ ዝኾነላ መዓልቲ ኢኻ ዓባስ ትኸውን ኢልዎ። ሻሙናይ መዓልቲ ኮይኑ ተኣኪቦም ክገዝርዎ መጺኦም። እሞ ብምልክት እንታይ ኢና ክንብሎ? ዋይ ተኸፍተ። ስለምንታይ? እዚ ናይ እግዚኣብሔር ገና ክሓልፋ ዘለዎ ዘካርያስ ሓንቲ ፈተና ስለ ዘላቶ እያ። ክሓልፋ ዘለዎ ዘካርያስ ሓንቲ ፈተና ኣላ። እንታይ ይመስለኩም እታ ፈተና? መጀመርያ ኣይኣመነን፣ ናይ ዘይምእማኑ ምልክት ተገይሩሉ። ካብዚ ይሰውረና ብኢየሱስ ስም። ናይ እምነት ምልክት ክትቅበል እዩ ደስ ዝብል። ኣሎ እኮ ክፉእ ምልክታት እኮ ብዙሕ ኣሎ እኮ። ምስማዕ ተኣቢ፣ ምስማዕ ተኣቢ ሰይጣን ምልክት ትገብረልካ። ሓጢኣት ምልክት ትገብረልካ። ኣሎ እኮ ምልክት። ባቢሎን መጽያ ምእዛዝ ምስ ኣበዩ እስራኤላውያን ቤት መቕደስ ረጋጊጾሞ እቲ ቀጥቀጥ እናበለ ዝኣትዎ ካህን እኮ ምልክቶም ምስ ገበሩ እንታይ ድዩ ኢሉ ኣብ መዝሙር? ጸላእትኻ ኣብ ማእከል መቕደስካ ጨዲሮምሲ ንምልክቶም ምልክት ገይሮም ኣቖምዎ። ኣነ ሓንሳብ ሓንሳብ እበኪ እንዳበኸኹ እየ ደንብቦ። ዋእታ እግዚኣብሔር ፈጥፈጥ እንዳበለ ሊቀ ካህን ዝኣቱስ ባቢሎን መጺኦም ኣፍሪሶም ረጊጾምሲ ባንዴርኦም ክተኽልሉ ኣብቲ ቤት መቕደስ ኣብቲ ቅድስተ ቅዱሳን። እወ ምእዛዝ ተኣቢኻ ምስማዕ ተኣቢኻ ዶ ምልክት ኣሎ። ልክዕ ምልክት ገይሩሉ ተረፍ ኣላ ሓንቲ ክሓልፋ ዘለዎ ፈተና ኣላቶ። እሳ ኸኣ እንታይ እያ? ሕጂ ኸ እዚ ሰብ እዚ ምስቲ ሓሳብ ኣምላኽ ምሉእ ብምሉእ ይሰማማዕ ድዩ ኣይሰማማዕን? ጸቕጢ ናይ ኣዝማድ፣ ጸቕጢ ናይ ጎረባብቲ፣ ናይ መሓዙት ብምሉኦም ቀሊል ኣይኮነን። ሓቀይ? ቀሊል ኣይኮነን። ስለዚ ክንድዚ ዝኣክል ጸቕጢ ይገብሩሉ ኣለዉ ነዛ ፈተና። ምኽንያቱ ዮሃንስ ክበሃል ኢሉ ብሰማይ ዝተወደአ ነገር ኣሎ። ኣብኡ ይሰማማዕ ዶ ኣይሰማማዕን ክፍተን ኣለዎ። ምናልባት ነዚ ነገር እዚ ክሓስብ ከለኹ ኣብ ኣእምሮይ ዝመጽእ ኣብ ዘጸኣት 15 እንተ ደኣ ርኢና፣ ዘጸኣት 14 ደቂ እስራኤል ባሕሪ ኤርትራ ሰጊሮም ምስ መጹ፣ ኣብ 15 ክጅምር ከላ እንታይ ኮይኑ? መዝሙር እዩ ኮይኑ፣ ሓቀይ? መዓት መዝሙር፣ ሚርያም ከበሮ ኣልዒላ፣ እግዚኣብሄር ዓብዪ እዩ፣ ፈርዖንን ሰራዊትን ኣብ ባሕሪ ዘጥሓለ ተባሂሉ መዝሙር ኮይኑ፣ 15 ኣብ ታሕቲ፣ ኣብታ ኣጋ መወዳእታ ምስ ከድኩም፣ ደቂ እስራኤል ድማ ይብል፣ ካብኡ ተበጊሶም መንገዲ ሰለስተ መዓልቲ ኣብ በረኻ ምስ ከዱ ማይ ኣይረኸቡን። ኦኬ? ሰለስተ መዓልቲ ማይ ምስ ሰኣኑ ከመይ ከም ዝተሓዝ ኣስተውዕሉ። ማይ ምስ ሰኣኑ ኣብ ሙሴ መጺኦም እንታይ ገበሩ ብለና? ኣጉረምረሙ። በቃ ብማይ ጽምኢ ክትቀትለና ክንመውት ሰለስተ መዓልቲ። ዋ፣ እዚ ኩሉ መዝሙርን ዳንኬራን ሳልስቲ ድዩ የጓዕዝ? ከበሮ እኮ ይቐንዩ። ኣታ ዝዓበ ኣምላኽ ፈርዖንን ሰራዊትን ገለ። ሳልስቲ ዘይተጓዕዝ መዝሙር። ኣነ ብጎይታ ንእሽተይ ከለኹ ዝከረኒ ሰንበት መጽእ ቸርች። ገና ትሕቲ 12 ዓመት ከለኹ ጎይታ ፈሊጠ ተቐቢለ ማለት እዩ። እመጽእ ንእስነት ኣሎ ገለ ሰንበት በቃ እናሳሕ በቃ ኣታ ጎይታ ኢለ መዓት መብጽዓታት ኣቱ ገለ ገለ ይኸይድ። ሶኒ ቤላ ተቐዲሰ ውዕል። ሰሉስ ከምኣ ረቡዕ ቀጨውጨው ንእስነት ስለ ዘሎ ብኩዕሾ ትበኣስ ገለ ምእዛዝ ተኣቢ ምልኣኽ ተኣቢ ገለ ኸውን። ሓሙስ ዓርቢ ገለ መለ ክርስትያን ምዃነ ይርስዖ። ቀዳም ትኣቱ ሰንበት ቸርች ኸይድ። እንደገና ሰንበት መዝሙር ገለ ኸውን። በቃ እበኪ ገለ ከም ዝብለኩም 12 ዓመት ገዛ መፅእ በቃ ላ ሶኒ ሲ ጾም ሒዘ ክውዕል የብል ገለ። ሳልስቲ እዚ ኩሉ ዳንኬራን ከበሮን ግብፃውያን ሳልስቲ ድሕሪ ሰለስተ መዓልቲ ምስ ተጓዓዙ ማይ ተተሰኣነ መዓት ዕግርግር ኮይኑ። ሽዑ ኣብታ ማራ ትበሃል ቦታ ብኦ ብሰንኮም እያ ማራ ተባሂላ መሪር ማይ ኣብ መንገዲ ምስ ነበረ እሞ ንህለ ኣብዚ ማይ ክንሰቲ ደሊና መሪር እዩ። እግዚኣብሔር ሓንቲ ኦም ኣርእይዎ ገይርዋ መቸም። እግዚኣብሔር ካብኡ ምስ ሰተዩ እንታይ ይብለና? ኣብኡ ድማ ሕግን ስርዓትን ገበረሎም። ኣብኡ ድማ ንደቂ እስራኤል ፈተኖም። እንታይ ኢልዎም? ብመገዲ ትእዛዛተይ እንተኸድኩም ድሕሪ ሕጂ ቃለይ እንተሓለኹም ከምዚ እንተገበርኩም ከምዚ እንተገበርኩም ኣነ እግዚኣብሔር ኣምላኸይ እቲ ናብ ግብፃውያን ዝሰደድክዎ ሕማም ናባኻትኩም ኣይክሰዶን እየ ኢሉ ጠጠው ኢሉ። ግልብጥ ተቢልካያ እታ ዘረባ፣ ድሕሪ ሕጂ ግን ብትእዛዛተይ ምስ ዘይትኸዱ ቃለይ ምስ ዘይትሰምዑ ግን እቲ ብግብፂ ዝረኣኹሞ ንዓኹም ክረኽበኩም እዩ፣ ኢደይ ክትረኽበኩም እያ። ኣብኡ ከዓ እንታይ ገበረ? ፈተኖም። ንመጀመርያ ግዜ ሽዑ እሶም ጥራይ እዮም ድፍትኑ ነይሮም። ኣብ መፅሓፍ መዝሙራ ዋላ እግዚኣብሔር ኢልዎ እዚ ህዝቢ እዚ ክሳዕ ሕጂ 10 ግዜ ፈተነኒ ድብሎ። ሕጂ ግን ካብ ሕጂ ኒኖ ትሰግርዎ መዕቀኒ ኣሎ፣ ትሰግርዎ ፈተና ኣሎ። እናግሮምረምካ ድኽየድ ኣይኮነን። ሓንቲ ሓፃር ምግላፅ ነጊረኩም ናብታ ቀንዲ ዘረባይ መልእኽተይ መፅየ ክውድየ። እቲ ዝገርመኩም እዞም ሰባት እዚኦም ሳልስቲ ከይዶም ዕግርግር ክገብሩ ከለዉ፣ መሪር ማይ ዝተቐየረ መዓት ክስታይ ዝሓሰቦ፣ ካብ ሓሳብ ኣምላኽ፣ ካብቲ ኦሪጂናል ሓሳብ ኣምላኽ ወጻኢ ክሰትዩ ገለ ከለዉ፣ ብግስ ኢሎምሲ መንገዶም እንተቐጸሉ ስብለና። ኣብ ቅድሚኦም መን እያ ነይራ? ኣበዮም ኣትዮም? ኤሊም ትበሃል ቦታ ኣትዮም። ኣብ ኤሊም ድማ 12 ዓይኒ ማይን 70 ተምርን ነበረ። ኣምላኽ ኣብ ቅድሚኦም ኣዳልዩሎም ዝነበረ 12 ዓይኒ ማይ 70 ተምርን። ከምዚ ስታይል ዘለዎ ከማኒ። እቲ በረኸትሲ 12 እንታይ ምዃኑ ንፈልጦ ኢና ንእስራኤላውያን። እቲ ነገድን ገለ 70 እንታይ ምዃኑ ንፈልጦ ኢና። በቲ ናይ ኣቦታቶም 70 ናይ ግብፂ፣ በቲ ናይ ሰንሄድሪን ብዙሕ ኣለዎ ምስኦም ዝተሓሓዝ ትርጉም። ብስታይል ቀሪቡ መኣዲ በዚ እንዳተጸበዮም በብነገድካ ስተ ክኸውን በዚ። ክገርመኩም፣ እዚ ኩሉ ከዕገርግሩ፣ እዚ ኩሉ ቅድሚ ሕጂ ብናይ መንእሰያት ዝነበረ ኣገልግሎት ተዛሪብናላ ነርና እዚኣ። ካብታ ዘዕገርገሩላ ቦታ ናብ ኤሊም ከባቢ 9 ማይል እያ ነይራ። ብእግሪ 2 ሰዓትን ፈረቓን 3 ሰዓት። በረኸቶም ኣብ ቅድሚኦም እዩ ነይሩ። የሱስ ክርስቶስ ጎይታ እዩ። ኣብኡ ምስ ኣተዉ ግን ኣብኡ ኣብቲ ገምገም ማይ ኣብኡ ሰፈሩ ተቐመጡ ይብለና። ኣይተረፎምን እቲ በረኸት። ግን ፈተና ድማ ኣብ ህይወቶም ክሓልፍዎ ዘለዎም መዐቀኒ ግን ኣብ ህይወቶም ክመጽእ ጀሚሩ ማለት እዩ። ኣብዚኣ ዮሃንስ ክሓልፋ ዘለዎ መዐቀኒ ኣላቶ። ሕጂ ሙሉእ ብሙሉእ ኣብ ሓሳብ ኣምላኽ ኣትዩ ድዩ ኣይኣተወን? እንታይ ክስመ ትደሊ ኣለኻ ምስ በልዎ ብምልክት እንታይ ኣቐብሉኒ? ሰሌዳ ኣቐብሉኒ። ንእሽተይ ሰሌዳ ምስ ኣምጽኡ ብዓቢ ፊደል ገይሩ ዮሃንስ። ኣነ እንታይ ድብሎ መስለኩም? ኣብ ሓሳብ ኣምላኽ ፈሪሙ። ፌርማ እያ እዚኣ። ክፍርምን ኣፉ ክኽፈትን ሓንቲ። ኣብ ሓሳብ ኣምላኽ ትሰማምዑ ዲኹም? ኣብ ፍቓድ ኣምላኽ ንሰማማዕ ዲና? በኢየሱስ ክርስቶስ ስም ኣፍና ይከፈት። ንምስጋና ኣፍና ይከፈት። ኣሜን። ልክዕ እንታይ ድብለና እቲ ጸሓፋይ? ኣፉ ተኸፍተ፣ ከመስግን ከኣ ጀመረ። ኣብኣ ኸላ ምስጋና። መዝሙር 119 እንታይ ኢሉ? ስርዓታትካ ምሂርካኒ ኢኻ እሞ ከናፍረይ ምስጋናኻ ከፈልፍላ እየ። ኣሜን። ኣብቲ ፍቓድ ምስ ኣተኻ፣ ኣብቲ ስርዓት ናይ እግዚኣብሔር ምስ ኣተኻ ኣፍካ ይኽፈት። ሓንሳብ ሓንሳብ ተስተውዕሉ ዶ? በቃ እንድሕር ኣብ ፍቓድ ኣምላኽ ዘየለና፣ ምስ ሓሳብ ኣምላኽ ተደይተሳሚዕና፣ ክትዝምር ተበልካ የለን፣ ከተመስግን ተበልካ የለን። ኣምጽእ ሰሌዳ ኣምጺኻ ፈርም፣ ዋላ ይረዳእካ፣ ኣብ ሓሳብካ እየ ዝሰማማዕ። ኣሜን። ልክዕ ነዛ ነገር እዚኣ ሰጊሩ፣ ጎረቤት ድበለ ይበል፣ ቤተሰብ ድበለ ይበል፣ ኣነ ኣብ ሓሳብ ኣምላኽ እየ ዝሰማማዕ ኢሉ ዮሃንስ ኢሉ ምስ ጸሓፈ፣ ኩሎም፣ ኦኬ፣ ጸሓፈ፣ ኩሎም ከኣ ተገረሙ። ብኡ ብኡ፣ ኣሜን፣ ብኡ ብኡ ኣፉ ተኸፍተ፣ ልሳኑ እውን ተፈትሐ። ንኣምላኽ እናመስገኖ ኸኣ ተዛረበ። ሎሚ ምፍታሕ ይኹን። ኣሜን። ልሳንና ይፈታሕ ንእግዚኣብሔር ንምዝማር፣ ንምግልጋል፣ ንምምስካር። ኣሜን። ይፈታሕ ልሳንና። ግን ኣብ ሓሳብ ኣምላኽ ንእቶ። ሽሕ ግዜ ይደንጊ፣ ሽሕ ግዜ እምነትና ይፈተን፣ እግዚኣብሔር ኣይተለወጠን። ኣሜን። ኣምላኽ ዘካርያስ ኤልሳቤጥ ኣይተለወጠን፣ ሎሚ እውን ህያው እዩ። ኣብ ኩሎም ጎረባብቶም ከኣ ፍርሃት ኮነ፣ ብዘሎ እዚ ነገር እዚ ኸኣ ኣብ ኩሉ ዝባን ይሁዳ ተወሬ እናበለ ኣቦኡ ከም ዝተነበየ፣ እቲ ቆልዓ ከመይ ከም ዝኾነ እቲ ዛንታ ይቕጽል። ስለዚ እግዚኣብሔር ሎሚ እውን ኣብ ማእከልና ህያው እዩ። ኣሜን ኣሜን። ንጸሊ። ሃሌሉያ። ማካራቦ ሻፓንዳራላባሳ። እስከ ብሽም የሱስ ክርስቶስ ኩላትና ሕጂ ጽቡቕ ምእማን ኣብ ቅድሚ ኣምላኽ ክንእመን ኢና። ኣቦ፣ በዝን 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 ዘይኣመንኩኻ፣ ዝፈራሕክዎ፣ ዝተዋላወልክዎ ነገር ምሕረት ግበረለይ። ሎሚ በዚ ዝመጸ ቃል ግና ይኣምነካ ኣለኹ። በዚ ሎሚ ዝፈሰሰ ቃልካ ግና ይፍርም ኣለኹ። ኣሚነ ኣለኹ ኢለ ይፍርም ኣብ ፍቓድካ። ኣቦ፣ ምስጋና ካብ ኣንደበተይ ጠፊኡ ዝነበረ፣ ኣብ ልበይ ሓዘን ኮይኑ ዝነበረ፣ እግዚኣብሔር መዓስ እዩ ዝዝክረኒ ዘካርያስ እናተባሃልኩ፣ ሕጂ ግና ጸጋኻን በረኸትካን መልስኻን ክቕበል። ሃሌሉያ። ኣብ ሓሳብካ ይኣቱ ኣለኹ። ንዘይምእማነይ ደግፍ። እግዚኣብሔር በናዝሬቱ በጌታ በኢየሱስ ስም። ማካራቦ ሻፓንዳራላባሳ። ኣቦ፣ ብስልጣን ወዲ ኣምላኽ ኣብዚ ጉባኤ እዚ መንፈስካ ይለቐቕ። ብስልጣን ስልጣን ወዲ ኣምላኽ ናይዚ ቃል እዚ መንፈስ ኣብዚ ጉባኤ እዚ ይለቓቕ። ብሽም የሱስ ክርስቶስ ናዝሬታዊ ማን ይኹን፣ ምብርታዕ ይኹን፣ ሕቶታት ይመለስ። ናይ ዘመናት ክባደት ሎሚ ብመንፈስ እዚ ቃል እዚ ይመለስ። ኣብ ነፍሲ ወከፍ ቤት ዘሎ ጎደሎ ሎሚ ይምላእ። ኣብ ነፍሲ ወከፍ ልቢ ዘሎ ጎደሎ ሎሚ ይምላእ። ብናዝሬቱ በጌታ በኢየሱስ ክርስቶስ ስም ዝናብ ውህበትካ ሎሚ ኣብዚ ጉባኤ እዚ ይፍሰስ። ብስልጣን ወዲ ኣምላኽ ኣቦ፣ ብሽም የሱስ እዚ ህዝቢ ብዙሕ ዝተጸበየካ፣ ብዙሕ ዝተጎድአ፣ ብዙሕ ዝተበሳቆለ ህዝቢ እሞ በኢየሱስ ክርስቶስ ስም ኣቦ፣ ሎሚ ይዘክረና ተወዲኡ እግዚኣብሔር ዘኪርና ክኸውን። ኣቦ፣ ንውልቂ ከምኡ ክኸውን፣ ንቤተሰብ ከምኡ ክኸውን፣ ንማሕበር ከምኡ ክኸውን። እግዚኣብሔርሲ ዘኪርና፣ እግዚኣብሔርሲ በጺሕና፣ እግዚኣብሔርሲ የዕሪፍና ክኸውን ብስልጣን ወዲ ኣምላኽ ንጽሊ ኣለና። እግዚኣብሔር በኢየሱስ ክርስቶስ ስም ኣብ ምድርና እውን ከምኡ ይኹን። እግዚኣብሔር ዘኪርና እምበር በጺሕና እምበር ክኸውን። ኣቦ፣ ግዜ ነዊሑ ዘቋረጽናዮ ጸሎት ሎሚ ንምለሶ ኣለና። ከየባተኽና ክንጽሊ ተማሂርና ኢና ካባኻ። ግዜ ነዊሑ ኢልና እግዚኣብሔር ዘቋረጽናዮ ኩሉ ጸሎትን ምህለላን ሎሚ ናብ ቦታና ንምለስ ኣለና። እግዚኣብሔር ክትመጽእ ኢኻ። ኣቦ፣ ክትሰርሕ ኢኻ። ምስ ትመጽእ ድማ እግዚኣብሔር ድልዋት ኮይንና ክንጸንሕ፣ መልሲ ንምቕባል። ኣቦ፣ ናይ ምህለላናን ናይ ጸሎትናን መልሲ ክመጽእ ከሎ ብሓጎስ ክንቅበሎ፣ ብደስታ ክንቅበሎ፣ እግዚኣብሔር ብበረኸት ክንቅበሎ ብናዝሬቱ በጌታ በኢየሱስ ስም ንጽሊ ኣለና። ተባረኽ እግዚኣብሔር ሆይ፣ ተመስገን እግዚኣብሔር ሆይ። ሃሌሉያ፣ ንባርኸካ ኣለና መንፈስ ቅዱስ። ሃሌሉያ፣ ተባረኽ፣ ተባረኽ መንፈስ ቅዱስ። ተመስገን፣ ሃሌሉያ። ኣለምደው ስጠራው ኢየሱስ ስለው ተስማምቶኛል ለህይወቴ፣ ስሙ ነው መድኃኒቴ። ኣቦ፣ ኣይንለምዶን ኢና ስምካ፣ ኣይንለምዶን ኢና ቃልካ፣ ኣይንለምዶን ኢና ተኣምራትካ። ኣለምደው ስጠራው ኢየሱስ ስለው ተስማምቶኛል ለህይወቴ፣ ስሙ ነው መድኃኒት። ኣለምደው እስከ፣ ኣለምደው ስጠራው ኢየሱስ ስለው ተስማምቶኛል፣ ተስማምቶኛል ለህይወቴ፣ ስሙ ነው መድኃኒት። ኣለምደው፣ ኣለምደው ስጠራው ኢየሱስ። እስከ ተኺልና ሓፍ ኢልና ክንዝምር ኢና። ሃሌሉያ፣ ሃሌሉያ። ለህይወቴ ስሙ ነው መድኃ። ስምህን ነፍሴ፣ ስምህን ነፍሴ ትወደዋለች፣ ትወደዋለች። አንተን፣ አንተን ብቻ፣ አንተን፣ አንተን ትላል። ስምህን ነፍሴ፣ ስምህን ነፍሴ ትወደዋለች። አንተን፣ አንተን ብቻ፣ አንተን፣ አንተን። ኣለምደው፣ ኣለምደው ስጠራው ሰይ ኢየሱስ ስለው ተስማምቶኛል ለህይወቴ፣ ስሙ ነው። ኣለምደው፣ ኣለምደው ሰይ ጸውዕዎ፣ ጸውዕዎ እዚ ስም እዚ። ተኣምራት ክገብር እዩ። ተኣምራት ክገብር እዩ ኣብ ህይወትና ሎሚ። ሃሌሉያ። በስመ ኣብ። ሃሌሉያ። ለህይወቴ ስሙ ነው ስምህን ነፍሴ፣ ስምህን ነፍሴ ትወደዋለች፣ አንተን፣ አንተን ብቻ፣ አንተን፣ አንተን ትላለች። አልለምደው፣ አልለምደው ስጠራው ሰይ ኢየሱስ ስለው ተስማምቶኛል፣ ተስማምቶኛል ለህይወቴ ስሙ። ሃሌሉያ፣ ሃሌሉያ። ኣምላኽ ዝተመስገነ ይኹን። ኣምላኽና ህያው እዩ። ኣምላኽና ዓቢ እዩ። ሃሌሉያ። ጎይታ ባረኽኩም። ኣብ ዘለኹሞ ቦታ ክትቅመጡ ኢኹም። ኣምላኽና ዓቢ እዩ። ኣሜን። ኣምላኽና ጸሎት ዘምልሽ ኣምላኽ እዩ። ጸሎትና ኸኣ ኦረዲ መልሱ እንታይ ኮይኑ ኣሎ? መጺኡ ኣሎ። እስኪ መጺኡ ኣሎ ዝብል ሰብ? እወ። ምጽላይ ጥራይ ዘይኮነስ ምእማን ከኣ ግደ ከም ዘለና ተማሂርና ኣሎና። ኣምላኽ ዝተመስገነ ይኹን። ጎይታ ባረኽካ በልዎ ናቲ። ጎይታ ባረኽካ። ብሓቂ እዋናዊ ዝኾነ ቃል እዩ። ንኹላትና ዘድልየና ቃል እዩ። ተሰማሚዕኩም ዶ ኣሕዋተይ? እስኪ ተሰማምዖ ሰብ ምልክት ግበረለይ። እወ። ሕራይ፣ ናብ ዝቕጽል መደብና ክንከይድ፣ ኣጋሽ እንተለኹም ክንላለየኩም። ጋሻ ድመጸ እንተሎ፣ መጀመርታ መዓልቲ ሎማዓንቲ ድመጻና ሰብ እንተሎ፣ ጋሻና ክንቅበል። ጋሻ ኣብ ድሕሪት ኣሎ፣ ኣብ ድሕሪት ኣሎ መራ። ሕራይ። ኣብኡ ኣለካ መራ። ሕራይ፣ ኣሽማትኩም ካበይ ከም ዝመጻእኩም ተላለዩና። እሺ፣ ስመይ ኣማኑኤል ተወልደ ይበሃል። ካብ ግብጺ መጽየ። ክብረት ይሃበለይ። ሽመይ ዮናታን ይበሃል። ካብ ግብጺ መጽየ። ሰለስተ መዓልቲ ገለ ገይረ ኣለኹ ካብ ዝኣቱ። ሽኩር። ሰላም፣ ሽመይ ልዋም ዳዊት ይበሃል። ካብ ኣዲስ ኣበባ መጽየ። ጎይታ ይባርኩም። ኣምላኽ ዝተመስገነ ይኹን። ስለዚ ሰለስተ ኣጋይሽ ተቐቢልና ኣለና። ኩሉ ክብሪ ንመን ይኹን? ክብሪ ንመን ይኹን? ኣማኑኤል፣ ዮናታን፣ ልዋም መጺኦምና ኣለዉ። ኣምላኽ ዝተመስገነ ይኹን። ኣጋይሽና ከኣ ንቀበል። ኣሜን። ኣጋይሽና እንታይ እዮም? ክቡራት እዮም። ኣምላኽ ዝሃበና ስለ ዝኾነ ኣምላኽ ዝተመስገነ ይኹን። ናብ ዝቕጽል ክሓልፍ እየ። ኣኽሊሉ ኣለኻ ዶ? ኣኪለ? ኣኪል ናይ ደቅና ፒክኒክ ክዛረበና እዩ። ሕጂ ባዕሉ ኣብ መጺኡ ክዘንዓ ኣኺለ ኣሕዋይ። ሰላም ኣምላኽ ምሳኹም ይኹን። ከመይ ቀኒኹም? ደሓን ዶ ቀኒኹም? ኣምላኽ ዝተመስገነ ይኹን። ኣሒዘኩም ን3-4 ደቂቃ ክዛረብ። ደቅና ኣብ ኦገስት 5፣ 6፣ 7 ናይ ፒክኒክ ፕሮግራም ተገይሩ ኣሎ። ብስድራ ቤት እዩ ኦርጋናይዝ ኮይኑ ዘሎ፣ ንቸርች ዝውክል ኣይኮነን። ኣሜን። እተን ኦርጋናይዝ ገይረንኦ ዘለዋ ኣሕዋትና ገነት ሄኖክን ራህዊት ዳንኤልን ኣለዋ። ናብኣተን ከድና ንመዝገብ። እቲ ንኸደሉ ቦታ፣ ኣሚን፣ ጽቡቕ ኮይኑ ዝረኸብናዮ ካብቶም 9 ወይ 10 ንታሕቲ ዕድመ ዘለዉ እዩ። ነቶም ዓበይቲ ቲንኤጀራትና ብዙሕ ንዕኦም ዝኸውን ኣክቲቪቲ ዘለዎ ቦታ ኮይኑ ስለ ዘይረኸብናዮ፣ ነቶም ዓበይቲ፣ እቶም ንኣሽቱ ቆልዑ ዘለውኹም እሞ ደቅኹም ዋላ ነቶም ዓበይቲ ሒዝናዮም ክንከይድ ኣለና፣ ኣብ ንገድፎ የብልናን ኢልኩም ክስታይ ትብሉ፣ ቦታ ኣሎ። ንኹሉ ሰብ ዝኣክል ቦታ ኣሎ። ግን እቲ ኣክቲቪቲ ነቶም ዓበይቲ ብዙሕ ዝስሕቦም ስለ ዘይኮነ፣ ነቶም ዓበይቲ ቲንኤጅ ዘለውና ግን ናይ ካልእ ቦታ ምስቶም ስድራ ተዘራሪብና ስጋዕ ንገብር። እዚ ቦታ እዚ ሲ ከይዶም ከይፈትውዎ ስለ ዝኽእሉስ፣ ነቶም ስድራ ሕጂ ክስታይ ኢንፎርም ክንገብሮም ስለ ዘለና ኢና ኢንፎርም ንገብር ዘለና። እቶም ናይቶም ዓበይቲ ቲንኤጀር ስድራ ቤት ንድሕሪት እንተጸኒሕኩምልና ግን ካልእ ከነዳልወሎም እንኽእል ቦታታት ስለ ዘሎ ምሳኻትኩም ክንዛረብ ብድሕሪት ትረፉልና። ብዝተረፈ ግን ዋላ ምስኦም ክንከይድ ንደሊ ኢና ንዝበለ ሰብ ግን እቲ ቦታ ስቲል ኣሎ እዩ፣ ክንከይድ ንኽእል ኢና። እቲ ምዝገባ ግን ካብ ሎማዓንቲ ጀሚርና ንመዝገብ፣ ምኽንያቱ ነቲ ቦታ እቲ ክንሕዝ ተኾይንና ነቶም ሰባት ክንድዚ ቦታ ሴቭ ግበሩልና ክንብሎም ተኾይንና ኣትሊስት ተመዝጊብና ነቲ ዘለና ቁጽሪ ንዖም ክሰደሎም ስለ ዘለና ካብዛ ሕጂ ሎማዓንቲ ክንወጽእ ከለና ጀሚርኩም በጃኹም ንገኒን ንራህዊትን ረኸብዎም። ሕቶታት ተሊኩም ብዛዕባ ኣከፋፍላ እንታይ እዩ እንታይ ክንገብር ንኽእል ዘበለ ኩሉ ነገር ኣብኡ ሽዑ ክንምልሰልኩም ኢና። ኣብዚ መታን ንኹሉ ሰብ ከይንሕዞ ማለት እዩ። ጎይታ ይባርኩም። ጎይታ ባርኽካ ኣኪለ። እሞ ኩላትና ንተሓባበሮ፣ ቀልጢፍና ንመዝገብ፣ ቀልጢፍና ምእንቲ ክከናወን ማለት እዩ። ኣምላኽ ዝተመስገነ ይኹን። ካሊእ ጥዑም ብስራት ኣሎና። እንታይ ኣለና ኢለ ኣለኹ? ጥዑም ብስራት ኣሎና። ኣምላኽ እስኪ ክብሪ ንእግዚኣብሔር ሃብዎ። ጸሎቱ ተመለሰሉ ሰብ ኣሎ፣ ጸሎቱ ከዓ ተቐበለ ሰብ ከዓ ኣሎ። ሎማዓንቲ ኣምላኽ ዝተመስገነ ይኹን። ኣሜን። እወ፣ እዚ ብስራት ዘምፀ ሰብ ባዕሉ ጸሎቱ ተመለሰሉ ሰብ እዩ። ኢየሱስ ክርስቶስ ጎይታ እዩ። ሓውና ከምህረና ከሎ እንታይ ኢሉ ዓንተ ወይ እቲ ቃልሲ እንታይ ክኾን ኣለዎ ኣባና መጀመርታ ኢልዎ? ክፍተን ኣለዎ እቲ ቃል። ኣምላኽ ዝተመስገነ ይኹን። ኣሜን። ስለዚ ሎማዓንቲ ሓውና ናቲ ጎይታ ባረኽካ፣ ሓፍቲ ረኺቡ ኣሎ። ስለዚ ኣይትደናጉይኒ ክኣብላ ኣለዎ። ምክንያቱ እቲ ጸሎት ኦልሬዲ ብኣካል ለቢሱ መጺኡ ኣሎ እሞ፣ እወ፣ ግዜ ኣይትውሰዱ፣ ግዜ ክሕልፍ ኣይደልን እየ ይብላ ኣሎ። ኣምላኽ ዝተመስገነ ይኹን። ንሕና ከዓ ገለ 10 መዓልቲ ኢልናዮ፣ ከም እንዳ ላባን ማለት እዩ። ገለ 10 መዓልቲ ምሳና ትቐኒ፣ ድሓራ ክንሰዳ ተብልናዮ፣ ኖ፣ ኣይትደናጉይኒ፣ ኣምላኽ ኣገባጊቡለይ ከሎ ኢሉ ኣሎ። ኣሜን። እሞ ነፋንዎ ዶ ቀልጢፍና? እስኪ ኣሜን ትብሉ። ቀልጢፍና ዶ ንስደዶ? ኣምላኽ ዝተመስገነ ይኹን። እምበኣር ሓውና፣ እታ ሓፍቲ ረኺብዋ ዘሎ ንዳል ብእምነት ትበሃል ሓፍቲ እያ። ዘላቶ ስፍራ ከዓ ኣብ ኢትዮጵያ ኣብ ኣዲስ ኣበባ እዩ። ኣያል? ኣዳል፣ ሕራይ። ኣምላኽ ዝተመስገነ ይኹን። ጥዑም ሽም። ኣዳል፣ እ? ሕራይ። ብዝኾነ ዝመጽእ ሰንበት ንሓውና እንታይ ክንገብረሉ ኢና? መፋንዎ ክንገብረሉ ኢና። ኣሜን። ስለዚ ኩላትና ከምቲ ቤተክርስትያን እትገብሮ ናይ ፍቕሪ ህያብና ሒዝና መጺእና እንታይ ክንገብሮ ኢና? ኣይትደንጉ፣ ቀልጢፍካ። እወ፣ ንዕለት 9 ከዓ እቲ መርዓ ክኸውን እዩ ማለት እዩ። ጁላይ 9 ከዓ ኣብ ኢትዮጵያ መርዓ ክኸውን እዩ። ኣምላኽ ዝተመስገነ ይኹን። ብጸሎት እንደግፎ። ድመጽእ ዘሎ ሰንበት ክንጽልየሉ ኢና። ኬክ ክንቆርስ ኢና። ንኣምላኽ ክብሪ ክንህብ ኢና። ብኡ ሰሙን ከዓ ከይዱ ክምርዖ እዩ ሓውና። እስኪ ክብሪ ንእግዚኣብሔር ሃቡ። የሱስ ክርስቶስ ጎይታ እዩ። ኣሜን። ኣምላኽ ዝተመስገነ ይኹን። ካሊእ ሎማዓንቲ መዓልቲ እንታይ እዩ? ሕቶ ኮይኑ ንዓንተ ወይ ኩሉ ሻዕ ማዘርስ ደይ ጥራይ ዝዝከር ኣብ ቤተክርስትያን። ዝማን ቦታ ሲ ሓደ መዓልቲ ገለ ሰብ ቁሊሕ ዝበሎም ዘሌለ ሓስብ ነይረ ንግሆ። ኣይንደንግፅን ቁሩብ? ክንህብ ጥራይ በቃ ዳውና ተመኒዑ በቃ ዓመት ዓመት። ሎማዓንቲ ግን ሓንቲ ሓፍቲ ወይ ሓንቲ ኣደ ህያብ ሒዛትልና መፂኣ ኣላ። ኣብዚ ማሕበር ብዙሕ ኣይገበረትን ሰሚዐ፣ ዳርጋ ጋሻ እያ። ስለዚ ሓደ ናይ ዕምባባ ህያብ ሒዛትልና መፂኣ። እስኪ ጎይታ ባራኽ ክበልዋ ኣይፈልጣን እየ። ቁሩብ ክሳና ተመሊሱ ሎማዓንቲ ቁሩብ፣ ተስፋ ጌርና ለካ ኣለውና ገለ ከም ጀሚርና ማለት እዩ። ኣምላኽ ዝተመስገነ ይኹን። ኣበይ ኣለኺ እታ ዘምጻእኽዮ፣ ዕምባባ ዘምጻእኺ ሓፍቲ? እስኪ ተስኢ፣ ጎይታ ባረኽ ክበልዋ። እዚ ብሓቂ ኣምላኽ ከም ዝዘከረና ምልክት እዩ ንዓና። ንዕና ኣብዚ፣ ንዕና ኣብዚ፣ ናብዚ ንዒ። ጎይታ ባረኽኪ። ኣሜን። ስለዚ ራእያ በላ፣ ካልኦት ከዓ ተምሃራ። ሕራይ፣ ኣብ ክንዲ ኩላትና ጽንሒ፣ ኣብ ክንዲ ኩላትና ኣቦታትና ሰብኡትን ከዓ ኣቶ ዳዊት ናብዚ መጺኦም ክቕበሉልና እዮም። ንዑ ኣቶ ዳዊት ናብዚ። ጎይታ ባረኽኩም። ሎማዓንቲ ስዒርና ደቂ ተባዕትዮ ዋንጫ ተቐቢልና፣ ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን። ኣራይ ንበር ኣቶ ዳዊት፣ ጎይታ ባረኽካ። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን። ሎማዓንቲ እዛ ቃል ኣምላኽ ተተሓሒዛትልና ኣላ። ናይ ዓመታ ጸሎት ሎማዓንቲ ተመሊሽልና ኣሎ። ኣራይ፣ ናይ ሻሂ ግዜ ኣለና። እቶም ኣጋይሽና ኣይትኺዱ። ኣብቲ ናይ ሻሂ ግዜ ኣለና እንዲ ሓቂ። ናይ ሻሂ ግዜ ኣሎ፣ ኣሎ መሽ? እዋ። ናይ ሻሂ ግዜ ኣሎ። እቶም ኣጋይሽ ክንላለየኩም ኢና። ኣብዚ ብግቡእ ኣይትኺዱ ኢኹም። ፓስተር ናብ ክጸውዐ ክጸልዩ ውዳኣልና እዩ። ኣምላኽ ዝተመስገነ ይኹን። ኩላህና ደንተስእ። እግዚኣብሔር ይመስገን። ጸሎትካ ተሰሚዑ እዩ። ጸሎትክ ተሰሚዑ እዩ። ክብሪ ንኣምላኽ። ልብናን ኢድናን ከዓ ጸሎትና ክንቅበል ከዓ ክኽፈት ኣለዎ። ክብሪ ንኣምላኽ ይኹን። ሃሌሉያ። ንኣምላኽ ነመስግኖ እስኪ። ሃሌሉያ። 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 ብሩኽ እግዚኣብሔር፣ ጎይታ ብኢየሱስ ስም ነመስግነካ ኣለና። ስለቲ ዝለኣኻልና ጥዑም ቃል ክብሪ ንህበካ ኣለና። ስለ ሓውና ነመስግነካ ኣለና። ስለቲ ብኡ ዘንበርካዮ ሰናይ ነገር ክብሪ ንህበካ ኣለና። ስለ ዝነበረና ናይ ኣምልኾ ግዜ ነመስግነካ ኣለና። ስለ ዝሃብካና መዘምራን ኳየር እውን ክብሪ ንህበካ ኣለና። ንማሕበርካ ሰብ እትህብ ንስኻ ኢኻ እሞ፣ ስለ ዘለውና ኣገልገልቲ ኩሎም ነመስግነካ ኣለና። ኣብዚ ቤተ ክርስቲያን እዚ ብዝረአ ይኹን ብዘይረአ ዘገልግሉ፣ ብዝሃብካዮም ጸጋ እሙናት ኮይኖም ዝተግሁ ቅዱሳንካ ስሊኦም ነመስግነካ ኣለና። ንስኻ ኸዓ እግዚኣብሔር ነቶም እሙናትካ ዘዳለኻዮ በረኸትካ ኣብ ቤቶም ኣብ ህይወቶም ዝዓዘዘ ክኸውን ንጽሊ ኣለና። ንስኻ ኸዓ ጎደሎኦም ክትምልእ ንጽሊ ኣለና። ንስኻ ኸዓ ኣብ መልሲ ጸሎት ክትቀባበሎም ንጽሊ ኣለና። እግዚኣብሔር ብሩኽ ኣቦ ኢኻ እሞ ነመስግነካ ኣለና። ሕያውነትካ ኣብ ህዝብኻ ጸኒዑ ስለ ዝነብር፣ ቃልካ ሓቂ ስለ ዝኾነ፣ ቃልካ ልኢኽካ ስለ ትፍውስ፣ ቃልካ ልኢኽካ እግዚኣብሔር ኣምላኽ ስለ ትዝንን ነመስግነካ ኣለና። ሎሚ ንናይ ጸሎትና መልሲ ትንሳኤ ስለ ዝኾነ ነመስግነካ ኣለና። ፍንሕንሕ ስለ ዝኾነ ነመስግነካ ኣለና። እግዚኣብሔር ኣምላኽ ተስፋና ስለ ዝሓደስካ፣ እምነትና ስለ ዝሓደስካ፣ ብቓልካ ኣቢልካ ሓይልና ስለ ዝሓደስካ ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። እግዚኣብሔር ኣምላኽ ተባረኽ። ስለ ዝመፁ ሓደሽቲ ኣሕዋትና ከዓ ነመስግነካ ኣለና። እግዚኣብሔር ኣብዛ ኣጋይሽ ኮይኖም ዝነብሩላ ምድሪ ከዓ ጉስነትካ ሓለዋኻ ኣብ ልዕሊኦም ይኹን ንብል ኣለና። ንሕና ከዓ ክንሓቕፎም እግዚኣብሔር ኣምላኽ ቤተ ክርስቲያን ከዓ ዝግባኣ ክንክን ክትገብር ንስኻ ክትድግፈና ንጽሊ ኣለና። ብኹሉ ሞገስካ ኣብ ልዕሊኦም ይኹን ንብል ኣለና። ደገ ስራሕ ይከፈተሎም ንብል ኣለና። ወኣምላኽ እሙን ኢኻ ስለ ትገብሮ ተመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ፣ ብሰላም ኪዱ። ዓቕሎም ጸቢቡ።